ሓንቲ ስቶሪ ኣላ ከይረሳዕኳ ክሓልፍ ኣይደልን። ሰሰን ብዛ ስእሊ ትኸይድ። This is, I think, the first time ambassador, permanent representative ናይ ኤርትራ ኮይኑ ኣብ UN ዝተመደበላ እዩ። ደድሕሪ እዚኣ ስፒች ምሃቡ ባባ ገዛ ከይዱ ከም ድነበዐ ነብኡ ዘኪሩ። እዚኣ ንዓይ ነጊርኒ እዛ ዛንታ። ዝኾነ ዓይነት ሕማም ኣይነበሮም እኮ ኣምባሳደር ባዱሪ። ሽኮርያ ኣይነበሮ፣ ሙሉእ ጥዕና እዩ ነይርዎ። እንድዒ እቲ ጀነሬሽን እቲ ፍሉይ ስቲግማ ኣይድገምን ኣለዎ። እዩ፣ ኣይድገምን እዩ እቲ ናቶም። ገለ ፍሉይ ነገር ኣለዎ። ንእሽተይ ከዕልለኪ ብዛዕባ ሌሎኦም። ኣብ ኩዌት ትመሃር ነይራ ኣደይ። ኣብዚኣ መፂኡ እዚኣ ኮፍ ኢሉ ቴሌቪዥኑ ወሊዑ መጀመርታ ገዛ ኣትዩ ኮሊልዋ እዛ ዓሳ። ኮታስ ንብረት ኣብ ምርጋፍ ኣቲና ገለ መለ ኮሊልዋ እዛ ገዛ። ኩሉ ኩርናዓታ ኣጽኒዑ። ነቲ ወደይ ሓቒፉ ስዒሙ ምስኡ ኮፍ ኣቢልዎ። ካብኣ the last night ነይራ። ንግሆ ተሲኤ ወደይ በዓል ቤተይ ቆራሪሰ ማማ በዚኣ ውፅእ ክትብል መፂና ቆሪሱ ድዩ ባባ ይብላ ኣለኹ። ርእየዮ ደቂሱ ጎቦ ኮይኑ ነይሩ። ተሲኡ መፂኡ ቅድሚ ንኻሓዲ ማይ ኣስትያኒ ኢልና። መኽበሪ ደቁ ከኽብረና ማለት እዩ። By the way ብጣዕሚ እዩ ደኽብረና። ንሕና ኢና ከነኽብሮ ድግባእ፣ ንሕና ኢና ክብ ከነብሎ ድግባእ። እሱ እዩ ንዓይ ተገምጢሉ ደኽብረኒ። ንማማ በፃያ፣ ኣፍቃሪኣ፣ ኣቦ ደቃ፣ ሓዋ፣ ስድራኣ ባዱሪ ምስ በለት ድሕር ኣይትብልን። ዛህራይ ምስ በለት ድሕር ኣይብልን። ሴራ ውደይ ምስ በለት ድሕር ኣይብልን። ዓደይ ምስ በለት ድሕር ኣይብልን። ክትምኮሮ ትደሊ ዓቢ ተመክሮ እዩ ጠፊኡ። ጀነሬሽንስ ክምልምል ዝኽእል ዓቢ ርእሲ ተቐቢሩ። ዶክተር ንውላዱ ክሕክም ኣይክእልን። ንዓና ተድመና ንሕና ሕድሩ ኢልና መቐፀልናዮ ተንወርሶ የለን። ዘለኣለማዊ ዝኽሪ ንስውኣትና ኣብ ሜዳ ዝተሰውኡ እንድሕሪ ናፅነትን ዕድመን ጥዕናን ንኹሉ ተጋዳላይ። ሰላም ዝኸበርኩም ተኸታተልቲ ኤሪትሪያ ሚድያ ኔትወርክ ከምኡ እውን ተኸታተልቲ ዳኪና ቶክ ሾው፣ በብዘለኹሞ ሰላም ቅንያት ቀኒኹም ክትኾኑ ተስፋ ገብር። ሎማዓንቲ መፂናዮ ዘለና ገዛ እንዳ ክቡር ኣያና ስዉእ ኣምባሳደር ኣሕመድ ጣህር ባዱሪ ምስ ጓሉ ዛህራ፣ ኣነ ብዛህራ ባዱሪ ኢለ እየ መዝጊበያ ዘለኹ ብቴሌፎነይ ስትል። ስለዚ ምስ ጓሉ ዛህራ ንእሽተይ ዕላል ከነካይድ ኣብ ገዝኣ ዓዲማትና ኣላ። ኣብ ረመዳን እዋን ኣቲና ከምዚ እውን ክትገብረና ብጣዕሚ ኢና ነመስግነኪ ዛሁሪ። My pleasure. እዚ ኩሉ ሽሻይ ንዓና እዩ። ተቐዳዲምኩም ኣይ ጾመት እንድያ ከይትብሉና፣ እሳ ጾም እያ ዘላ፣ ኣብ ጾም እያ ዘላ፣ ግን ንዓና ከምዚ ኢና ምእንጋዳ ብጣዕሚ ኢና ነመስግነኪ። Thank you. ረመዳን ከሪም። ኣላሁ ኣክረም። Thank you so much. ደሓን ዶ ቀኒና? ከመይ ቀኒኺ? ሕጅስ ካሪጅኪ ኢኺ፣ ሶም እንድያ ተሪፋ ዘላ። ዋ፣ መኪተያ፣ መኪተ። ደሓን፣ ድሕሪ ዒድ ከዓ ኣብታ ዒድ ሲ፣ ማለተይ ቁርብተይ ብቐትሩ መፂና እውን ብንግሆ ክንቆርስ ክንመፅ ኢና ናይ ኣጆኺ፣ ዝቐሊል። ከመይ ቀኒኺ? ጽቡቕ። ገዛ፣ ባበነ። ስድራ፣ ስራሕ? ኣልሓምዱሊላህ፣ ጽቡቕ። ከምቲ ጋዜጠኛ እንዲኺ፣ ንዓኺ እኳ ኣይጠፍኣክን እዩ፣ ግን እታ ሌላ ከምታ ኩላ ክንጅምራ እሞ፣ ዛህራ መን እያ ኢልና ክንጅምር እሞ፣ ሽዑ ናብቲ ዕላልና ባዕለይ ክመርሓኪ እየ፣ ኣጆኺ። እዋይ፣ ከቢድ እዩ እኮ ሓደ ሰብ መን ኢኻ ክትብሎ። ግን ዛህራ ብ1993 ካብ ኣቦኣ ኣምባሳደር ኣሕመድ ጣህር ባዱሪ፣ ካብ ኣዲኣ ኣምና ሓሰን ናይብ ዝተወልደት እያ። ኣብ ከተማ ኣስመራ ኣብ ወርሒ 8 ማለት እዩ። ኣብታ ንእሽተይ ማሙቕ ስድራ ቤተይ ከዓ ሓደ ሓው ኣለኒ። ሶይራ ኣሕመድ ጣህር ባዱሪ ይበሃል። ኣብ ጀልሃንቲ ብ1980 ተወሊዱ። ብጣዕሚ እዩ ዝዓብየኒ። ኣቦይ እዩ፣ ኣቦይ እዩ፣ ኣቦይ እዩ። ሕጂ እኳ ባባ ክብሎ ሕሸኒ። ካብኡ ድማ ብፍቕሪ ክልቲኦም ወለዳን ሓዋን ኣብ ከተማ ኣስመራ ዓብያ። ንትምህርቲ ምስ በቕዐት ኣብ ኤርትሮ ጀርመን ኣዚለ ጀሚራ። 2 ዓመት መስለኒ፣ ሕጂ እኳ ክንርስዕ ጀሚርና ኢና፣ ኣሪግና ኢና መስለኒ። ነብሱስ ናብኡ ገጽና እንዲና። 2 ዓመት ኣብ ኤርትሮ ጀርመን ኣዚለ። ተማሂራ። ካብኡ ናብ ዓወት ኣማኑኤል፣ ቤት ትምህርቲ ዓወት ኣማኑኤል ኤለመንታሪ ጀሚራ። ካብ ቀዳማይ ክሳብ ሳልሳይ ኣብ ዓወት ኣማኑኤል ተማሂረ ማለት እዩ። ተማሂረ ምባል ሓይሽካ ተማሂራ ዶ? እዋ፣ ተማሂረ በለ። ሕጂ third person ሃ ትገብሪ ኣለኺ ነብስኺ ከይትበሃሊ። ካብኡ ክቡር ኣምባሳደር ኣሕመድ ጣህር ባዱሪ ናብ ከምቲ ሃገሩን ህዝቡን ንዕኡ ሰርቭ ንምግባር ኢሉ ወይ ንዕኡ ኣበርክትኡ ኣብ ስራሕ ክገብር ምእንቲ ፃውዒት መፂዎ ንUN፣ ኣብ ኒውዮርክ ኣምባሳደር ወኪል ሬፕሬዘንታቲቭ ናይ ኤርትራ ኮይኑ ክሰርሕ ኣብኡ ከይዱ ማለት እዩ። እታ ዕለት እኳ ልክዕ ኣይዝክራን ኣለኹ። ዓመተ ምህረት ክንደይ? I think in 2001፣ 2000፣ 2001 ማለት እዩ። ብድሕሪኡ ኣብ 2003፣ 2002 መጨረሻ፣ 2003 ሳልሳይ ክፍሊ ምስ ወዳእኩ ኣነን ኣደይን ኣርኪብናዮ። ምስኡ ተፀንቢርና ኣብ ጎኑ ኮይንና ሰፖርት እንዳገበርናዮ። ኣነ ድማ ናይ ኤሌመንታሪ ትምህርተይ ቀፂለ ኣብ ትሪኒቲ ኤሌመንታሪ ስኩል እትበሃል ኣብ ኒውዮርክ፣ ኒው ሮሸል፣ ዌስትቸስተር ካውንቲ ኣብኡ መሃር ነይረ ማለት እዩ። ካብ ኣብኡ ራብዓይን ሓምሻይን ተማሂረ። ኤሌመንታሪ በይኑ እዩ፣ ጁኒየር ከዓ ትሰጋገር ማለት እዩ። ናብ ጁኒየር ከዓ ካብኣ ሓንቲ ብሎክ በቃ ትኸይድ ኣብ the same ኒው ሮሸል ኒውዮርክ ማለት እዩ። ኣብታ ገዛውትና ካብኣ ናብኣ ማለት እዩ። ኣብ ኣይዛክ ኤመት ያንግ ትብል ሚድል ስኩል ተማሂረ ሻድሻይ ክፍሊ። ካብኡ ግቡኡ ፈፂሙ ንሃገሩ ክምለስ ምስ ወሰነ ድማ ብኡ ቢልና ኣነን ኣደይን ተመሊስና። ኣጋጣሚ እንዳተመለስና ኣብ ግብፂ ሻብዓይ ክፍሊ ተማሂረ። ሻብዓይ ክፍሊ ኣብ ፋሩቅ ኣልእስላሚያ ትብል ኣብ ካይሮ ኢጅፕት ተማሂረ። ሽዑ ድማ ምስ ኣቦና ኣምባሳደር ኣሕመድ ጣህር ባዱሪ ኣብ ኣዴና ንፈትዋ መሬትና ኤርትራ ኮይንና ድማ ህይወትና፣ ጉዕዞ ህይወትና ብሓንሳብ ከም ፋሚሊ ምስ ሓወይ፣ ሽዑ ሓወይ ኣብ ሃገራዊ ኣገልግሎት እዩ ነይሩ። ሓይሊ ባሕሪ ነይሩ ሓወይ። ኣብዚ እዩ ነይሩ፣ ምሳና ኣይተፀንበረን። ምስኡ ከዓ እዚ ኩሉ 3 4 ዓመት ተፈሊናዮ። ምስኡ ኣብዚ ኮይንና ህይወትና ንቕፅል ነርና። ናይ ሚድል ስኩል ትምህርተይ ኣብ ደንበ ሰንበል ኤሌመንታሪ፣ ሚድል ስኩል and ሃይ ስኩል፣ ቤት ትምህርቲ ደንበ ሰንበል ኣብ እንዳ ኮርያ ተማሂረ። ካብኡ ክሳብ ሰከንዳሪ ስኩል ክሳብ ተማሂረ ማለት እዩ። ካብኡ ሳዋ ንቤት ትምህርቲ ዋርሳይ ይከኣሎ ኣብ 2011፣ 10ን 11 ኣካደሚክ ይር፣ 25 ዙርያ፣ ወል 24 እዩ ዝግብኣኒ። ብትኾነ ግን ቁሩብ ድንጉይ ኢለ ስለ ዝነበርኩ ኣብቲ ካሪክለም ሓንቲ ዓመት ታሽዓይ ክፍሊ ደጊመ ነይረ ማለት እዩ። ብናተይ ሕመቕ ማለት እዩ። ኣይ ደሓን፣ ንሳ ክንምለሳ ኢና ድሓር። ኣነ እውን ኣላትኒ ሓሳብ ኣብዚኣ። ግን ጠቒሙኒ። ባይ ዘ ወይ ተሪፈ ኢልካ ክተማርር ከዓ የብልካ። ብጣዕሚ እዩ ዝጠቕመካ ንቕድሚት። ንሳዋ ወሪደ ቤት ትምህርቲ ዋርሳይ ይከኣሎ ኣባል 25 ዙርያ ማለት እዩ። ካብኡ ማትሪክ ምስ ተፈተንኩ ዲፕሎም ስለ ዝተዓወትኩ ናብ ኮሌጅ ስነ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ከዓ ተፀሚረ ማለት እዩ። ኣብኡ ዳርጋ 3 ዓመት ተማሂረ። ናይ ዲፕሎም ኮርስ 2 ዓመት ማለት እዩ። ጆርናሊዝም and ማስ ኮሚኒኬሽን ዲፓርትመንት፣ ጋዜጠኝነት እና ዓለማዊ ኢንፎርሜሽን ዝምህር ዓውዲ ዲፓርትመንት ኣብኡ ተማሂረ። ብ2015 ዳይሬክት ተመሪቐ። ብ2016 መጀመርታ መፋርቕ 15 ኣብ ሚኒስትሪ ዜና ከም ኣባሉ ኮይነ ድማ ንጡፍ ስርሐይ ንህዝበይን ንሃገረይን የገልግል ኣለኹ ክሳብ ሎሚ። ዋው። እቲ ናይ፣ ኖ፣ ኖ፣ ቀዳመይቲ ከይርስዓ፣ ገዛውትኹም ኣበይ ኢኺ ነይርኪ? ኣበይ ተወሊድካ? ኣብ ኣስመራ ኢልኪ፣ ግን ኣበይ ወገን ተወሊድ? ባይ ዘ ወይ ኣነ እዚ ገዛ እየ ዝፈልጥ። ግን ዝተወለድኩሉ ገዛ፣ ዝተወለድኩሉ ገዛ ጓል 2 ዓመት ከለኹ እየ ኣብዚ መፂና ይብሉኒ፣ ብስድራይ ዝነገሩኒ ማለት እዩ። ኣብ ፊያታሌሮ ብድሕሪ ብሉ ቢልዲንግ ዘሎ ገዛውቲ። ኣብኡ እታ ገዛ እውን ክሳብ ሕጂ ክሳብ ሎሚ ብኣ ተሓሊፈ ዝኾነ ሰብ ተሎ መኪና ኣብዛ ገዛ እየ ተወሊደ ኣነ ገለ የብሎም። ዘዘክሮት። ስእሊ ከማን ኣሎ። መዘከርታ ምስ ኣምባሳደር ሓቒፍኖ ከሎ ተሳእላሉ ገዛ ኣሎ። ወል ብራዘር እየ ዝፈልጦ። ሕጂ ንዑ ጠቐብሎ ነይረ። ኣበይ ገዛ? ሓወይ፣ ፌራ ሓወይ፣ ከመይ ነይሩ እቲ ገዛ? ገለ ገለ። ኣቲ ኖርማል እዩ፣ ኩሉ ሓደ እዩ፣ ገለ ገለ። ግን ዝበዝሐስ ኣብዚኣ ገዛ እያ ክስኺ። እሱ ተዘክሮታቱ ኣብኡ እዩ ዝፈልጦ። ወል ካብኡ ጓል 2 ዓመት ምስ ኮንኩ ናብዚ መፂና ማለት እዩ። ካብ ጓል 2 ዓመት ዝኸውን ክሳብ ሕጂ 31 ዓመት ገይረ ኣለኹ። እዚ ገዛ እዚ እንታይ እሞ ክብለኪ፣ እዚ ገዛውቲ እዚ ዘዕበየ ገዛውቲ ኩሉ በቃ ብሓፈሻ። ጎረባብትኹም ጥዑማት? ብጣዕሚ። ጎረባብትና ቀደም ዝነበሩ ወል የለውን፣ ንገዛውቲ ዝቐየሩ ኣለዉ። እንተኾነ ግን ሕጂ እውን ዘለዉ ገዛውትና ዘዕበዩና በቃ ስድራ ኢና። ኣዝዮም ጥዑማት ከባቢ። ሓንሳ ሓንሳ ከዓ እሱ እዩ እኳ ኣብ ኣስመራ እቲ ጎረባብቲ ብዙሕ ሃንፀካ እዩ። Yes. It really helps. ሓወይ 80 ተወሊዱ ኢልኪ? እወ፣ 1980 ኣብ ጀልሃት። ኣንቲ ተወሊዱ። እስኻ 1993 ተወሊድኪ። ንምንታይ እዩ ክንድኡ ጋፕ ነይሩ ኢልኪ ትሓስቢ? ብእስኺ ትሓስብዮ ወይ ሓቲትክዮም ዶ ትፈልጢ ንገዛ? ወል ይብሎም እየ። ኣነ ቀንዲ እቲ ጋፕ ደይኮንኩ ድሓተሉ፣ እንታይ ኮንኩም ሳልሳይ ሓዊ ደይተቐርስለ ነበርኩም፣ ሕጂ ኣነ በይነይ ኮይነ። በቃ ምሻሎ ድበኣስ ምስኡ ዝኣልዮ፣ በቃ ጨና ድኾነኒ በቃ ንዓይ። በርከስ ዓብ ሓውኻስ ኣቦኻ እዩ። ወላ ሓፍቲ ተትኸውን ነይራስ ኣዴኻ ኣላይት እያ ኖ። ግን ሶይራ ሓወይ he's my friend። ኣቦይ እዩ ብጣዕሚ ክሳብ ሎሚ ዕለት። ካብ ብቕድም በቃ ከምዚ ኣሕዋት ኣንጭዋን ልሙን እዮም ዝበሃሉ። ኣሎ እንድዩ። ኣሎ፣ of course። እንታይ ይመስለኪ? በቃ ፍቕሪ እዩ እቲ ሰብ እቲ በቃ ከምዚ ናይ ባባ ድወሰደ ኮይኑ ይስማዕ ንብዙሕ ጠባያቱ። ምስሉ ግን ንማማ እዩ ድመስል። እዋ፣ እሳ ክብለኪ መልክዕ ንዑ ዶ ንመስል። መልክዕ ንማማ እዩ ድመስል። ክሳብ ሕጂ ብፍላይ እንዳዓበየ ምስ መፀ ንማማ እዩ ድመስል። በቃ ሕጂ እታ ጋፕ ደይኮንኩ ዝሓተላ ሰሰን ሓፍተይ፣ እንታይ ኮንኩም ደኣ ሳልሳይ ደይትውስኹኒ? ግን ኣነ ዝብሎ ኣብ ሜዳ ስለ ዝነበሩ እንቋዕ በቃ ሴራሲ በቃ ምስ ሞት እዮም ድፋጠጡ ነይሮም። ንሽዑ ኣለውን ደየለውን ናፅነት ይርእይዋን ደይርእይዋን ደይፈለጡ ሲ ዋ ንዓይስ ከማን ዝሓሰቡን እኮ ክብሪ ሃቦም፣ ክብሪ ሃቦም ግን ክብሪ ሃቦም። ክብሪ ሃቦም ወላሂ። ካልኣይ ክወልዱ ሲ ኣብቲ ኸርተት ሲ ሓወይ ከማን ዝኸርተቶ ከምቲ ኣነ ብፍቕሪ ክልቲኦም ዝዓበኹ፣ ብፍቕሪ ሰለስቲኦም እኳ ምባል ሕሸኒ። ሓወይ ከማን ዓቢ ተራ ኢዶ ኣለዎ ብህይወተይ። እንተኾነ ግን ኣይሓስብዎን እዮም ሽዑ። እንታይ ድገበረ ቆልዓ እዩ ሽዑ ዝመፀ? ተሂቡካ ረቢ በቃ ሂቡካ እዩ። እንታይ እሞ ኢኻ ክትገብር? ኣይኮነን ኣብቲ ከምቲ ኩነታት ሲ ኣብ ጥዑም ከለኻ ከማን ተሂቡካ ከማን እንሻላ ኣሜን ኢልካ ኢኻ ትቕበሎ። ኩሉ ነገር ወላ ፕላን ከይገበርካዮ ተፀኒሕካ። ውላድ ሲ ግድን ሓድጊ ክትገድፍ ኣለካ፣ ዋላ ሓደ እዩ ሽዑ። ሽዑ ናፅነት ተሪኢኻ ከዓ ሽዑ ንዖም ወላ ወርቂ ዳርጋ ዝተሸለምካ። ሽዑን ኮርታሕታሕን ወላ ደይበል። እቲ ናይ ስራሕ ፊልድ ክንምለሶ ኢና። Actually ምትሓሓዝ እውን ኣለዎ እንድዩ፣ I'm sure ምስ ናይ ባባ። እቲ ጆርናሊዝም ምፅናዕ ካበይ መፅእ ኢልክ ትኣምኒ እስኺ? ሽዑ ማለተይ ፅልዋ ናይ ባባ ነይሩ ድዩ ኣብቲ ሰዓት እቲ? ወይስ ከምዚ ፊልድ ሓዙ ዶ ብለኪ ነይሩ? ብኸመይ ኢኸ ቁሩብ ተይኣቲኽዮ እሱ? By the way ከይትግረሚ ባባ ደንቲስት ክኸውን እየ ድብል ነይረ ኣነ። ያ ሓሲበዮ ይፈልጥ። ብፍላይ ንእሽተይ ከለኹ ኦ I'm gonna be a dentist ገለ ኢለ እሞ ከዓ ደንቲስት ተወሲዱኒ ክንደይ ኣውያት እዩ። ኣይፈቱን እየ ነይረ። ጠቕላላ ክፈርሕ ማዕት እየ ነይረ። በቃ ነቲ ሓፃውን ገለ ምስ ረኣኻ ገለ መለ ዋዕ ምሻሎ። ሕጅስ ሎም ዘበን ሓንቲ ግዜ ማማ እንታይ ትብለኒ፣ እንዳ ስኒ ኣካይደ እያ። ሸምሳየ ዛህራ ጓለይ ደንቲስት ክኸውን እየ ክትብል ዝዝከረኩም። ሕጂ ከም በዓል ዶክተር ላይነሽ ምኾን ምኾንክ ነይርኪ። እምበር ሽፍት ለዊጥኪ ባዕልኺ መኣዝንኪ ለዊጥኪ እያ ትብለኒ። ሕጂ እንዳ ዓቦኻ ምስ ከድካ ግን እቲ ናትካ ርእስኻ ትቕየር እዩ። ምስ ማቹሪቲ ሬር እዩ ኩሉ ሰብ ብንእሽትዩ ዝሓልሞ ነገር ክበፅሖ። ትቕይር ኢኻ መኣዝንካ፣ እቲ ድሌታትካ፣ እቲ ዝምባሌኻ፣ እቲ ትኽእሎ ነገር ኣበይ ኣሎ ተለልዮ ኢኻ። እንዳ ዓበኹ ምስ መጻኹ በቃ ሓደ ነገር ዘውረሰኒ ኣውሪሱኒ እዩ ኢለ ዝኣምኖ ፍቕሪ ምጽሓፍን ምንባብን። ብጣዕሚ እየ ክጽሕፍ ትፈቱ። ዳየሪ ካብ ብቐደመይ ኣልሚዱኒ። እንተኾነ ትሓስብዮ ኣንብርዮ ይነብር እዩ ይድብል እሱ እዩ ዝነብር። ንስኻ ኣይኮንካን ትነብር፣ እሱ እዩ ዝነብር ድብለኒ። እሱ እዩ ናትካ ድምፂ፣ እሱ እዩ ውሽጥኻ ዝነግር እዩ ድብለኒ። ይፅሕፍ የንብብ ከዓ መፅሓፍቲ የምፀለይ። That's why ሕጂ መፅሓፍ ናይ ናይ ብስራት ነጋሲ ኣነ እየ ኢልና ዘመረቕናያ መፅሓፍ። ብጣዕሚ ብጣዕሚ መፅሓፍ ፈቱ። ባባ መፅሓፍን ዳይሪን ድህቦ ክንዲ ወርቅን ኣልማዝን ዝሸለሞ እዩ። እዚ ፊሊንግ እዚ በቃ እንዳዓበኹስ ኣባይ ክሓድር ጀሚሩ። ምስ መፅሓፍ ክዕልል ክሪኦ ከለኹ ቅዱስ ቅንኢ የሕዲረ ብሓፈሻ። ስለዚ ዝንባለይ ካብ ከምኡ ተበጊሱ ሽፍት ገይሩ ክብል ይኽእል። ሓካ ክእለትካ ኣሎ እንዶ? I'm not a physics and mathematics person. I'm so sorry. ፈቲነ ፅዒረ ግን ኣብዚ ደረጃ በፂሐ ዘለኹ ኣይክእሎን እየ ምባል ከሕፍረካ የብሉ። ኣይክእሎን እየ፣ ክኽእሎ ከዓ ደሊ እየ። I want to ሕጂ እውን ክውስኽ ተደልየ ትምህርቲ ሲ እዚአን ነገራት እዚአንስ በቃ ክብድሀን ኣለኒ እየ ድብላ። ክኽእለን ኣለኒ። ፐርከ ንውላደይ ፅባሕ ንግሆ ክምህሮ ክኽእል ኣለኒ፣ ከረድኦ ክኽእል ኣለኒ፣ ክሓፍር የብለይን ኣብ ቅድሚኡ ኢለ እየ ትሓስብ። እንተኾነ ግን ፖለቲካል ሳይንስ ክመሃር እየ ድደሊ ነይረ። ሕልምታተይ ከምኡ እዩ ደሎ እውን ሕጂ ክሳብ ሕጂ እውን። ብጋዜጠኝነት ተመሪቐ ኢለ ጠጠው ኣይበልኩ። Political science and international relations ብዙሕ በቃ ብዛዕባኡ ዜና ምርኣይ ይኹን ምንባብ፣ ሪሰርች ምግባር ከምኡ ክፈቱ ጀሚረ። ኣብ ክላስ ዘይትርስዓኒ እትደልይዎ our English teacher ኣብ ደንበ ሰምበል ማለት እዩ። I think it was eighth grade ሻምናይ ክፍሊ። ትደልይዎ ፊውቸር ፕላንስ ናትኩም ግለፁ ኢሉና ፕሬዘንቴሽን ንገብር ነርና። ፖለቲሽን ክትኮኑ እየ ክደሊኹምዎ ማለት እዩ። ፕሬዚደንት ዲ ክትኮን ደልየ ክገለገለ ኢሎም። ከምኡ ይኮነን፣ እቲ ዓውደ ትምህርቲ ብጣዕሚ እየ ድፈትዎ። ከምኡ ጥራይ ድዩ? ማስ ኣምባሳደር ክትከውን ኢልካ፣ ፕሬዚደንት ክትከውን ኢልካ ኣይኮንካን እቲ ዓውደ ትምህርቲ ትኣትዎ። ትኣትዎ ሰሰን ሓፍተይ። እቲ ድሕሪ ባይታ ናቶም ምፍላጥ እውን ኣሎ። ናይ ቦታትካ። ኣርት ስኪል፣ እቲ ናይቲ ትምህርቲ ዘሎ ናይቲ ኖሌጅ ኢንተሌክቹዋሊቲ ስኪል ና ክትምህሮ፣ ብኸምኡ ከዓ ሰብ ክትምልምል ኣብቲ ደረጃኻ ክትበፅሕ ወይ ኣብቲ ላዕሊ ደረጃ ስኻ ክትበፅሕ ሲ ኣፀጋ እዩ። ብጣዕሚ። እዚ እዩ ዘሎ ክሳብ ዝኽእሎ ኢኻ፣ ሕድመይ ዝኽእሎ። ዝኾነ ኦፖርቹኒቲ ከምኡ ተረኺበ እውን ክቕፅሎ ይደሊ እየ። ጋዜጠኝነት ዝፈትዎ ዓውደ እዩ። ክበፅሖ ኢለ ሓሲበ ይፈልጥን እየ። ኣብ ናይ ባባ ፉትስቴፕስ ድማ ረጊፀ እቲ ጉዕዞ እቲ ናተይ ብናተይ ፐርስፔክቲቭ እንዳረኣኽዎ እሞ ከዓ ብናቱ መንፈስ፣ ናቱ መንፈስ እንዳጨነኹ ክኸይድ ዓቢ ክብሪ እዩ። ብጣዕሚ ከዓ ዓቢ ፅልዋ ነይሩ ኣብዚ፣ ኣምባሳደር ኣቡ ጣህር ኢና ንብሎ። ኣብ ገዛና ዓቢና ንእሽተና ይባ እየ ድብሎ፣ ግን ኣቡ ጣህር ኢና ንብሎ። ኣቡ ጣህር ክንብሎ ከለና ዝፍጠረሉ ዝነበረ ስምዒት ካልእ ነገር እዩ። ኣቡ ጣህር ብጣዕሚ ብዙሕ ድፍኢት ነይርዎ ኣባይ። ከምዚ ዲፓርትመንት ምረፂ ዘይኮነሲ እቲ ስኽ ትደልዮ I'm always with you። ዋላ ብዛዕባ እንታይ ሞኒ ዋላ ሰብ ደይተምሃሮ ነገር ክትምሃር ተደሊኻ ከማን ምሳኺ ደው ክብል እየ ይብለኒ ነይሩ። ብጣዕሚ supportive, he's very supportive of us። ከምዚ ኮይንኩም በዚ መንገዲ ንምንታይ ዘይከድኩም ገለ ኣይኮነ፣ ናትካ ኤክስፒሪየንስ ክተጥሪ ኣለካ፣ ግን ካብታ ዲሲፕሊኑ ክትወፅእ የብልካ። ኣቡ ጣህር ብጣዕሚ እዩ ከምዚ እንታይ ሞ ክብለኪ እየ፣ ስትሪክት ኣይኮነን። ግን ኣለኻ። ከዓ extremely off ኣይኮነን። He's a monument። ሕጂ ነታ ሞኑመንት ኢኻ ክትሕልዋ ትነብር ንስኻ። ተረዲክኒ? ክልቴና ኣነን ሓወይን ከምኡ ኢና ነርና። ብፍላይ ኣነ ንዓይ he was a monument, he was my role model። እሱ ክኹርየለይ የብሉን ጠቕላላ። እሱ ቀፅዓኒ የብሉን። በቃ ምፆታት ዓለም እዩ ንዓይ። ከምኡ እዩ ነይሩ። So that's why እሱ ዝበለኒ was a word in bold. That's it። ሕጂ ብኸምኣ ከዓ እሱ ናቱ ሰፖርት ብዙሕ ስለ ዝነበረኒ ከዓ ሪላክስ ኮይነ ድሌተይ መሪፀ በቲ ዓውድቲ ይብል ነይረ። ዝፀሓፍኩ ከዓ እንዳጎየኹ I love to write poetry. My main hobby ንሱ እዩ። ፖetry ብእንግሊሽ ዝፅሕፎ ግጥምታት ኣለውኒ። እንተኾነ የርእዮ። እንታይ እሞ ክብለኪ ኣቡ ጣህር ፅቡቕ ክብለካ ዋ ትሕጎስ እምበር ሰማይ ጠቀስ ትድይብ። ንምንታይ ሓደ ኢንተሌክቹዋል ክንዲ ናቱ ክትመፅእ ኢልካ በቃ ምሻሎ ቀይሕ ገይሩ ክድምሰለይ እየ ዝፅበ ዘለኹ ኣነ። ቀፅልዮ። ገለገለ እውን ይህበካ እዩ፣ ግን ከምዚ ጌጋ ኣሎ ክብለኪ ይደሊ እዩ። እስኪ እታ ጌጋ ባዕልኺ ለልያ እብለኪ። ኣክንዲ ንዓ ደርእየኪ። ንስኺ ኣክንዲ ካልእ ትሰርሒ ንዓ ነታ ጌጋ ክትደልየሊ ኢልኪ ካልእ ኣብ ካልእ ነገር ኢኻ ትኣቱ። ከም ካልእ ነገር ኢኻ ትፈጥር። He makes you find another way. ካልእ መንገዲ። You'll get a different point of view. ካልእ point of view ትርኢ። ግን ካብ መትከልኪ ነቕ ኣይትበሊ። እቲ point of view ከም ደሎ ፍለጥዮ። እታ ናትኪ መትከልኪ፣ እታ ናትኪ point of view እሳ እያ ንዓኻ ትሃንጸኪ እዩ ዝብል ነይሩ። እሱ እዩ። ሕጂ ሲ እቲ ናቱ ስፖርት ሓደ ዓቢ ተራ ተጻዊቱ ኣብ ህይወተይ ይብል ማለት እዩ። ድሓር እየ ክሓተካ ሓሲበ ነይረ፣ ግን ናይ I think my እቲ fondest memories ናተይ ኣብ መወዳእታ ብሕልፊ ክሪኦ ከለኹ ኩሉ ግዜ ምስ መፅሓፍ እየ ዝረኽቦ ነይረ። ብሕልፊ እተን መፅሓፍቲ ክፅሕፍ ከሎ ዝነበረ ግዜ ኣይፈልጥን እየ ነይረ ኣነ ሽዑ ክፅሕፍ ከም ዝነበረ። ኣብ መጀመርያ ኢኻ እዚ ኣብ ኢምፔርያል ሻሂ እንዳሰተየ ክፅሕፍ ዝፀንሕ ገለ ወላ ሰብ ዝሓልፎስ ከም ዝጥምት ኣቢልዎ ኣምባሳደር ገለ ኢልዎ እዩ ዝኸይድ። ኣብ ስራሕ ከም ዘሎ ከዓ ትሪኦ ኣለኻ፣ ግን ኢቨን መፅየ ሰላም ክብሎ ከሎስ ጠጠው ኣቢሉ እዩ እታ ስርሑ ገዲፉ እዩ ሰላም ዝብለኒ ነይሩ ንዓይ። ንዓና ኣቦታትና እዮም። ንሕና ብንጥምቶም ካሊእ እዩ፣ እቲ ህዝቢ ከዓ ዝጥምቶም ካሊእ እዩ። ከመይ እዩ ነይሩ ከም ኣቦ in general? እቲ ጋይድላይን ከምዚ ክትብልዮ ፅናሕኪ፣ እቲ ካብ ብንእሽተይኺ እንታይ ትዝክሪ? ዋእ፣ ንዓይ ደኣ ካብ ሶይራ ሓወይስ ከማን ኣነ ከማን ቃላት ይውሕደኒ እንድዩ፣ ግን ኣነ ከማን ክገልጾ ሓይሽ በርከ። You were there. Yeah, he was there too, you know. ግን he was my best friend. ናይስ ማራይ ናቱ ፐርስፔክቲቭ ክህልዎ ክእል እዩ ሓወይ፣ ዝያዳ ልዕለይ ተመክሮ ኣለዎ። ብዙሕ ነገር ሪኦም። ኣብ ሜዳ ዝበዝሐ ግን ከርተት እዩ ነይሩ ኣብ ሜዳ። ከምቲ ድበልኩ ብፍቕሪ ክልቲኦም ኣይዓበየን ሓወይ። ደሓር እዩ ምስ መፁ ካብ ሜዳ እሞ ዓብዪ ነይሩ፣ he was about 13, 14። ኣብዚ ሽዑ ቲኔጀር ፍቕርኻ ክትልግሰሉ ኣብ ንእስነቱ ደይለገስካሉ ክብድ በለ ይመስለኒ። ዘይተጋግየ ዝያዳ ከዓ እሶም ገልፅዎ ዝበለፀ ሓይሽ። እንተኾነ ግን ማዕፆ መፍትሕ ክኸፍት ከሎሲ መፂኡ ገለገለ ኣነ ብፍላይ ብጣዕሚ እየ ዝሕጎስ። ክመፅእ ይፅበዮ። ተደንጉዩ 20 ሻዕ የድውለሉ። በዓልቲ ቤቱ ከምኡ ገይራ ኣይትርብሾን እያ። ኣብቲ ክመፅእ እዩ ጆኺ ትብለኒ። ደንጉዩ እንዲ እሞ ገለ ይሻቐል በቃ። ብጣዕሚ ከም ገለ ኸውን። በቃ there's an English saying፣ ይቕሬታ ብእንግሊሽ። Go ahead, go ahead. ዋላ ከም ትርጉም ኣይና ብትግርኛ። ኣቦሲ፣ a dad is a daughter's first love. True. And a son's first hero. Correct. እያ ትበሃል። He was my first love ንዓይ። ፍቕሪ እዩ ነይሩ ንዓይ። መሓዛይ እዩ ነይሩ። ምስጢር ናይ ውሽጠይሲ ምስኡ ተቐቢሩ ኣሎ ተበልኩኺ ትኣምኒ? እሙን ዓርከይ እዩ ነይሩ። በቃ መሓዙት ነይረናን እንድየን ዋላ ኣዕሩኽ ነይሮምኒ። ተካፍሎም ኢኻ እኮ ህይወትካ ገለ መለ፣ ግን ቀዳማይ ዘካፍሎ ኣቡ ጣህር እዩ። መፅየ ከምዚኣ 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 ምሽ ብሎ ሰሚዐኪ ኣለኹ። እዋ ገለ ይትብል ኢኻ። እዚኣ ከባባ ብሎ ምሽ ከምዚ እኮ እየ ኮይነ ገለ ገለ ምሽ ብሎ። ኣይ ዛህራ ጓለይ፣ እዚኣ ደኣ እሞ ንእሽተይ እንድያ፣ ከምቲ ፍታሓ እኮ ከምዚኣ እያ ይብለኒ። ዓለም መዓት እያ ዘለዋ፣ ብኸምዚ ይጥሕነኒ። ትሓልፍዮ ኢኺ ኩሉ ይብለኒ። ማዕረ ክንዱ ኢና ነርና በቃ። እንተኾነ ብጣዕሚ ህዱእ ሰላማዊ ሰብ፣ ወላ ከምቲ ኣብ ታሪክ ህይወቱ ዝተገለፀ ኣብ ቤቱ ከምኡ እዩ። ምስ በዓልቲ ቤቱ ኣዴና፣ ምሳይ ምስ ሓወይ ሰላም እዩ በቃ ሰላም። ተጫራቃይ እዩ፣ ኣዕላላይ እዩ። በቃ ጆክ ንገርና ንብሎ፣ የዕልለና፣ የስሕቐና። መፅሓፉ እንተሒዙ ግን ፅንፅያ ክትሓልፍ በቃ እታ ሳንክቹዌሪ ታይም ናቱ እሳ እሳ እያ። ነቕ ኣይንብልን ኢና፣ ንሱ እውን ነቕ ኣይብልን እዩ። He can do two things at the same time. በዚ ዜና እንዳተኸታተለ በዚ መፅሓፍ ከንብብ ይኽእል እዩ። በዚ ሓንቲ ሓሳብ ተመፅያቶ መፅሓፉ ዕፅፍ ኣቢሉ ጆት ዳውን ይገብር፣ የቐምጣ። ባሕሪ ሓሳባት እዩ ነይሩ። ባሕሪ ፍልጠት እዩ፣ ባሕሪ ትምህርቲ እዩ። ድኾነ ነገር ሓቲተዮ መልሲ ኣለዎ፣ ሬዲ ኣንሰር ኣለዎ። ጥምት ምሸባ ኣይችገርን ኢኻ ምሽ ንዕባይ ትሓስድኒ። ወይ ኣታ ባባ ገለ ኣይትሓስድኒ ባ ይብለኒ። ኖ ኖ፣ ሓሲደ እኮ ኣይኮንኩን፣ ቀኒኤ እኮ። ጥንቀቕ በለ ይላገፅ እዩ ዘሎ ናይ ልቡ ኣይኮነን። እስኹም እኮ ክትበፅሒ ኢኺ ሽዑ ብለኒ፣ ሲሪየስ ኮይኑ ትኾኒ ኢኺ ከምዚ ከማኻስ ክንደይ። I told him that and I'm so happy። ሓደ ነገር ዘቕስነኒ ነገር ኢለዮ፣ ከምዚ ብኻ ዘይበልክዎ ኢለ ኣይተጣዓስኩን ኢለዮ። እንድዒ to the extent when I was a kid፣ ንእሽተይ ከለኹ ወይ what would I do without you፣ ንስኻ ትኸይድካ ኣነ ሰሙን ኣይፀንሕን እየ ዝዓለም እየ ድብሎ ነይረ። ሰሙን ኣይኮነን ከዓ ዝዓለም 9 ዓመት ፀኒሐ። ድሕሪኡ በቃ መንፈሱስ ኣይሃደመን። ኣይሃደመን እዩ። ኮታስ ክመፅእ ከሎ በቃ ኣብቲ ናይ ቡን መደብ ግድን ዕላሉ ኣለና፣ ናይ ቀደም የዕልለና፣ የስሕቐና። ብፆቱ ዘኪሩ ከዓ ከምቲ ክንዕልሎ ፀናሕና ይነብዕ። ብጣዕሚ ርህሩህ ሰብ እዩ። መኽበሪ ስድራ ቤቱ፣ መኽበሪ በዓልቲ ቤቱ፣ መኽበሪ ደቁ፣ ከኽብረና ማለት እዩ። By the way ብጣዕሚ ደኽብረና። ንሕና ኢና ከነኽብሮ ድግባእ፣ ንሕና ኢና ክብ ከነብሎ ድግባእ። እሱ ንዓይ ተገምጢሉ ደኽብረኒ። It's okay. It's okay. እቲ ፍቕሪ እንድዩ ዘብክየና ንዓና። ዝፈልጠና ከዓ ደቂ ኣቦና ኢና። ኣነ ጓል ኣቦ እየ፣ ንስኺ ጓል ኣቦኺ ኢኺ። ከምቲ እቲ ተዓባቢያ እዩ ከዓ ከምኡ። ንሃገር መጀመርያ ሰሪዖምስ ንስድሮም እዮም ሰርዑ ነይሮም። ኣይግደሉልና ንከዓ ፍቕሪ ማዕረ ማዕሪኡ ሲ እቲ ድሕሪ ናፅነት ኩሉስ እስኺ ከምቲ ሕጂ I'm sure ሓውኺ ክብል ከሎ ከምቲ ዝበልክዮ እቲ ከርተት እቲ ገለ ነይሩ፣ ዝጎደሎ ነገራት እውን ክህልው ክእል እዩ ካብ ማማን ካብ ባባን። እቶም maybe ድሕሪ ናፅነት ዝተወለዱ ሞር ኣስተማቒሮሞም ኣሎ፣ በርከ ናፅነት ኣምፅኦማ እዮም ተጋደልቲ። እቲ ሰዓት እቲ ህዝቢ ሰላም ረኺቡ እዩ። ቁሩብ ተይቅሳነት እታ ፍቕሪ ዝያዳ ናብ ደቆም ትኸይድ ኣላ። እሱታት እዩ ዘንብዓካ። ወላዲኻ ክሞተካ፣ ወላዲኻ ክስዋእካ ከቢድ እዩ። ኣነ ብሕልፊ ከምኡ ክብል ከለኹ ኣይፀገብክዎን ንባባ፣ እስኺ ይፀገብክዮን፣ ወላዲ ይፅገብን እዩ። ግን ከምታ ዝበልክያ ሰሙን ኣይፀኒሕን እየ ድሕሪኻ ተኸይድካ ኢለዮ ኢልኪ። እታ መስርዕ ህይወት ግን ተኺደካ እያ። መንፈሶም ኣብ ከባቢኻ ኣሎ፣ ዝስማዓካ እዩ። እቲ ፕረዘንት ናይቲ ናቶም ኤነርጂ ኣሎ። ኣብ ዝኸድካዮ ሽሞም ተላዒሉ ክብረት እዩ ሎሚ። ሓቂ ዘረባ like there's a certain amount of respect that comes with their names። ባዱሪ ክትብል ከለኻ፣ ዛህራ ባዱሪ ኢልና ክንፅዋዓካ ከለና ንዓና ዓቢ ክብረት እዩ። ጓል ኣያና ኢኺ። The same goes ነቶም ካልኦት ከምኡ ዘለዉ። So እቲ ምንባዕ ንናፍቖም ስለ ዝኾንና፣ ካብኡ ናብ ደቆም ስለ ዝኾንና ንናፍቖም ኢና። ከይፀገብናዮም ከይዶምና። ግን ከም በዓኪ ኢለ ይኮንኩን መፅእ ሎም መዓንቲ፣ ግን ንሓን ቁሩብ ተይካዎ ክነወፅእ። ተዘክሮታት ኒውዮርክ፣ life as a diplomat እንታይ ትዝክሪ? ዋው፣ መጀመርታ ንኒውዮርክ ክንከይድ ከለና ቆልዓ እየ። ናብቲ ደፍቅሮ ኣቦይ ድኸይድ ደለኹ። So that was my first excitement። ሹር እየ ከዓ ባዕሉ ከዛውረኒ እዩ፣ ከላልየኒ እዩ። ኮንፊደንት ኮይነ እየ ከይደ። እቲ ቋንቋ ኣይከኣልክዎን ኣይብልኒ፣ ፐርከ መበገሲ ነይሩና እዩ። By the way ክብርን ሞጎስን ንሚኒስትሪ ትምህርቲ ብዓድና ዘሎ፣ ቋንቋስ ቤስ ኣትኪሉ እንደገና መልሚሉ ከዓ ኣብ ዝለዓለ ደረጃ እዩ ዘብፅሓካ። ንፉዓት መምሃራን ነይሮምና። ስለዚ ቤዛ ትሒዞምኒ ስለ ዝነበሩ ሳልሳይ ክፍሊ ወዲአ ክኸይድ ከለኹ ብዙሕ ኣይተሸገርኩን። ዘይርስዓ ኢቨንት ኣላ ከዕልለኪ እየ። ቁሩብ ግን ምልስ ክብል ዓንተወይሲ የኽብረና እዩ ኢለ ጠጠው ኢለ ነይረ። ባባ ኣቡ ጣህርሲ ሓሪቕካ ወላ መፂኻዮ፣ ንሕና ደቁ ንሓርቕ ገለ መለ ምሽ ዘሎ እዩ። ከምዚ እኮ እዩ፣ ኖ ኖ፣ ከምዚ ገለ መለ ገለ ትብሎ ምሽ። ሕራይ እንሻኣላህ ጆኻ ርድእ ጥራይ በል ገለ ይብለካ። ዓው ኢሉ ኣይምልሰልክን። ጠቕላላ ጠቕላላ ሽዑ ንስኻ ኢኻ ትጣዓስ። ምልስ ኢልካ ባባ ሶሪ ኣነ ከምዚ ኢለ ተዛሪበካ ኣይተሓዘለይ በቃ ገለ ምሽ ብሎ ዘሎ እንዲሞኒ ኔቸር ናትና እኮ እዩ፣ ናይ ደቂ ሰባት እኮ እዩ። ወላ ሓንቲ፣ ዊ I'm so sorry፣ ትግደድ ንኽተኽብሮ፣ ንኽደንን ትግደድ። ብዓረብ እንታይ ይበሃል መስለኪ፣ ከምዚ ዓይነት ካራክተሪስቲክስ ዘለዎ ሰብ ጀበሩት ኣለዎ። ኣክቹዋሊ ንጎድ እንዲያታ መግለፂ፣ ጀበሩት ናቱ ሓይሊ ናቱ ኣለዎ። የኽብረካ እሞ ከተኽብሮ ይግድደካ። ተረዲእክ? ድሓር ከዓ ምስቲ ናቱ ቫልዩ፣ ክብረቱ ኣብ ሃገር ገለመለ ኩሉ ነገር ኣብ ግምት ኣእቲና ንዓና ሞኑመንት እዩ ነይሩ። በቃ ከምቲ ድበልኩኺ ንዓናስ ኦምነስ እዩ፣ በቃ ኦምነስ ፈላጥ ኩሉ። ከምዚ ምሻ ኣሎ፣ ሓደ ፍፁም ኣምላኽ እንዲ ደሎ ኣብ ኣዱንያ፣ ድሓር ኩላና ትሕቲ ኢና። ግን ኣቡ ጣህርስ ኩሉ ዝፈልጥ ኮይኑ ይስማዓና ነይሩ። በቃ ናትና ኢንሳይክሎፒድያ ነይሩ። ዝኾነ ነገር ብዛዕባ ዝኾነ ቶፒክ መፂና ኢና ንሓቶ፣ ከምቲ ድበልኩ ከዓ ረዲ ኣንሰር ነይሩና፣ ከምኡ ነይሩ። ኒውዮርክ ምስ ከድና ባባ turned out to be this diplomat. ክብረት እዩ። ሓንቲ ነገር ደኩርዓትንስ፣ ዋው፣ ሕና ኤርትራውያን ኣብዚ ክንመፅእ ፍቀደና እዩ ኢለ። ሃገርና ብዓብኡ እኳ ተሳቲፋ ዘላይ። ሶ ሕጂ ስኻ እንታይ ኢኻ ትገብር ዘለኻ ማለት እዩ? ኣርድኣኒ ኢለ። ኣነ ሬፕሬዘንታቲቭ ናይ ኤርትራ ኣብ UN ኮይነ ይሰርሕ ኣለኹ ኢለኒ። UN እዚ ብዜና ንሪኦ ኣብ ኣልጀዚራ፣ ኣልጀዚራ ይከታተል ነይሩ ኣብ ቀደም፣ ምስኡ እየ ኮፍ ድብል። ኮፓይለት ናተ ምስኡ ኮፍ ኢለ ኣልጀዚራ። ከይተረዳእኩ እኮ እየ ኣትይኩ ዘሎ ናይ እንዳ ዜና ነገራት ሕጂ። ዓዚዝ ዓብ ነገር ክኸውን ኣለዎ። ገለስ ኣለዎ። It is huge, no? ዓድናስ ኣብ ከምኡ ደረጃ ኣላ ኢለ ኩርዓት ተሰሚዕኒ። ናይ ባባ ደይኮነስ ኩርዓት ተሰሚዕኒ ከም ኤርትራዊት። ሽዑ ከዓ ኣቦይ ከዓ ከም ዝገብር። መሊስ ውስኽ። ሽዑ መቸም ስርሑ እንዳሰላሰለ ንዓይ ኣብ ምልላይ እቲ ሃገር፣ ኣብ ምልላይ እቲ ኩሉ ፅልዋ ይገብረልካ እንድዩ። ሪሰትልመንት ኢኻ ትገብር ዘለኻ። There are things you have to cope with፣ እቲ ኢንቫይሮንመንት። ኣብዚስ መተዓቢተይ፣ ምስኦም ቡቻን ባሊና ንፃወት ዝነበርኩ ሲ ገዲፈዮም ክኸይድ ከለኹ ንዓይ እልር ክብድ ኢላትኒ። ክምለስ ምዃነይ ግን ስለ ዝፈልጥ ነበርኩ፣ ኩሉ ሻዕ ከዓ ኣብ ልበይ ገይረ ኩስቶ፣ በዓል ኩስቶ ይሓትት፣ ባባ ሓቶ ዳሃዮም የምፀለይ ከምኡ። እንተኾነ ግን ኣብኡ ሓደሽቲ መማሃርቲ ገይረ፣ መሓዙት ገይረ፣ እንተኾነ ግን ከም ናይ ዓድኻ ኣይኮነን። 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 ብዙሕ ፅልዋታት ኣለዎ፣ ከም ትፈልጥዮ ትኾን ይኽስስ። ኣብ ቤት ትምህርቲ ምስ ኣተኻ ፀሊም ምዃንካ ትንፀል። እንደገና ፖፑላር ኪድስ ዶ፣ ጊክስ ዶ፣ ነርድስ ዶ፣ ናትካ ግሩፕስ ኣሎ። ክላሲፊኬሽንስ ኣሎ። ኣብ ዓድና ከምኡ የለን። ብሓንሳብ ኢኻ ኩላትኩም። ወዲ ፕሬዚደንት ኩን፣ ወዲ ሚኒስተር ኩን፣ ወዲ ኩላትካ። ንፉዕ ተምሃራይ ኣብ ኤርትራ፣ he is the popular kid. He is the popular kid. ደይትርስዓኒ ኣጋጣሚ ኣላ፣ ባይ ዘ ወይ፣ ነፋሪት ምስ ደየብና፣ ካብዚ ንፍራንክፈርት ከድና፣ ካብ ፍራንክፈርት ንኒውዮርክ ማለት እዩ። ኣብኡ ኢና ትራንዚት ወሲድና፣ ሉፍታንዛ ማለት እዩ። ካብዚ ብሉፍታንዛ and then Probably American Airlines. Yeah, American Airlines, probably. I'm not sure, ግን I was a kid. ሕጂ እተን ድበልኩኺ መጠን እተን መበገሲ እንግሊሽ ነይረናኒ። ሕጂ ፎርም ህቡኻ እዮም ኣብኡ፣ ማማ ትመልእ፣ ፎርም ትመልእ ነይራ። እታ ሆስቴስ ትመፅእ። "Would you like to drink something?" ትብለኒ። ይማ ምትብለሌት ግረ ገይራ። ይማ ምትብለሌት ኢለ። ድሪንክ ሰማዕኮ። እሶም ትስተይ ተሓዚ ተኪ። ሻሂ ምልበሃል ኢለ። ሕጂ ሳይ ዝተርህለትን። They don't drink tea ሶም። ንደቆም ሻሂ ኣይስትይዎን እዮም። ንሕና ግን ብሻሂ ባንን ኢና ንዓቢ። እያ። ንኽወቅስ ኢለ ኣይኮንኩን። ያ፣ ኖ፣ ከማይ እዩ። ክብርታትና እዩ። That's how ከምኡ ኢና ንዓቢ። ብፀባ ዝዓበየ፣ ብጁስ ዝዓበየን ብሻህን ባንን ዝዓበየን። እወ፣ ሓደ እዩ፣ ሓደ እዩ። ምስኦም ኢና በበይንና ኣተዓባብያና። ኣተዓባብያናን ጠባይናን እዩ በበይኑ እምበር፣ ንሕና እኳ ንጉልብት ካብኦም። ሻህን ጥጫ እንዳዓበዓና፣ yeah, to be honest, brutally honest with you. No, it's true. Yes. It's true. ሻህን ጥጫ ጎጎን It's true. ሕላብ ፀባ እናበላዕካ እንድሕር ዓቢኻ፣ it's organic. Yeah. What are you talking about? ግን ቲ ብመጠኑ። እወ። ሕጂ ንደቅና እኳ ኣይንህቦም። ኣይነ፣ ኖ፣ ሶስ። ሻሂ ገይጎ ፍቱና ኻ እንዲዮም፣ ማማ ሻሂ፣ ኖ። Yeah. ጥዑም ኣይኮነን ጥዑም። ዋላ ወደይ ይፍትነኒ። ሕጂ ሻሂ ልትበሃል እያ ቲ ዝሃላ በሪ ምጋእ ክኢላትኒ እንታይ ኮንኪ ረሲዕኪ ብለኒ። ጥዊለ ቲ ምስ በልኳ ሕጂ ማማ ፎከስ እያ ኮይና ነራ ፎርም ነይሩ ድምላ። ቲ ምስ በልኳ "You drink tea?" ኢላትኒ። ሽዑ ማማ ፒሮ ኣውሪዳ ኣብ ኤርትራ ደቅና ቅጫን ሻህን ንህቦም ኢና ብመጠኑ ከምዚ ኣርቀቕ ኣቢልና ገለ መለ ኣፀባበቕ እታ ጉዳይ ኦሮማይ። It's a bad caption ንዓ ሕማቅ ክትዛረብ እያ ሕማቅ ክትሓስቦ እያ። ኮታስ ኣይኮነን ኣብዚ መፂኦም ንባዕሎም ቅጫን ሻህን እዮም ዝበሉ እንታ ንሕና ንገብራ እዮም ክገብሩ ዝደሊ። True. ከምኡ ኢላትኒ ለኪ ሰሰን ሓፍተይ ናብ ኣቦይ ምስ በፃሕኩ ባቕዲኒ ሽዑ ደሓን ኮይነ ሰንቢደ እንታይ ትብለኒ ደላ እዎ ቅጫን ሻህን ወረ ላይ። Anyhow እሱ እዩ። America was an adventure ንኩላትና መስለኒ። እንተን ዝሓለፍና I think ኣነ ብወገነይ እንኳ ኣብ ንእሽተይ ዕድመይ ከትኮ እየ ዝብል። Same here ዋላ። Because ሕጂ እውን ኣብ ሰዓት እውን ስደት ንናብኡ ገፀይ ክስደድ ኣይደልን እየ። As you know በዓል ዱባይ ገለ ነይረ ኣብቲ መወዳእታ ካብ 2010 ገለ ኣይበጎን እየ በዓል ኣሜሪካ በዓል ኤሮጳ ክምለሶ ሕጂ። I don't know እንታይ እዩ ዝፀልዩኒ ክብል ኣይክእልን እየ ማለት ኣቦታትና ኣብቲ ዝሓሸ ትምህርትታት እውን የእቱና እቲ ድሌት ናይ ወላዲ ፅቡቅ ክንመሃረሎም ኢሎም ኣብ ፅቡቅ እትዮምና እዮም ሓቂ ዘረባ። I remember ንሕና መክሌን ኣቲና መጀመርያ ቨርጂኒያ። መክሌን ኣቲና መክሌን ፖሽ እታ ዝነበር ናይ ከባቢ ሕጂ ከምዚ ሪታየርድ ናይ ሓይሊ ኣየር ናይ ኣሜሪካ ገለ እዮም ነይሮም። ሕጂ ዳርጋ the only ፀለምቲ ኣብቲ ኮምፓውንድ ዝነበርናስ ንሕና ኢና። ካልኣይቲ ከዓ ነይራ ግን ሩሑቃት ካባና። ሕጂ ትምህርቲ ዝኸዶ ገለ ባባ ኣይፈተዎን ኣይደለያን። ኣምፃ ኣቢሉ ሓፍ ኣቢሉ ዋሽንግተን ዲሲ ወሲዱና። There public school ኣእትዩኒ so it's a big difference ካብ private school ፀኒሓ ከዓ ፖሽ ናብ public school still ርእይዋ ኩነታት it's a huge difference። ጥራሕ እታ ሓንቲ እንታይ እያ Let alone ካብ ፓብሊክ ናብ ፓብሊክ ክትከዲ it's a huge difference. Exactly. እታ ሓንቲ ኣድቫንቴጅ ግን ዘላ ንዓይ ኣብ ሰዓት እቲ ብፀለምቲ ተኸቢበ so ከምዚ ኣብ ቦታይ ኣለኹ ብሓደ ወገን ኣብ ቦታይ እውን የለኹን ኣብ Americans I'm with the Americans ግን ሕብሪ ቆርበተይ ይፈላለዩ ግን ፀለምቲ ከዓ ኣለኻ እውን ኣብኡ you don't feel ከምዚ ኣይትብልን ኢኻ ንሓንቲ ረዳዳእ ኢኻ ቀስ ኢልካ እነ ካብኡ ካ ፅንሕ ኢሉ እንደገና ቀይሩ ንትምህርቲ ናብ ካቶሊክ ስኩል እትዮምኒ። እዚ እውን ቁርብተይ ፕሬሸር ናይ ማማ ነይሩ ክኸውን እዩ ከምዚ ኣይደለየታ እንታ መስለ እንታ ፓብሊክ ስኩል ግን ኣብታ ካቶሊክ ስኩል እውን ሳእትኹን ፀለምትን ፀዓዱን ዘለዎ ሚድል ክላስ ናይ ኣሜሪካን ዘለዎ ኣትይዎ። ቁሩብ ባላንስ። እወ ግን ኣነ ሕጂ 92 ስጋዕ 94 ኢና ኣብዚ ነርና። ሕጂ ንምንታይ እዩ ዘምፅኦ ዘለኹ እዚ እቲ ናይ ትምህርቲ ዓንቶይ ቤት ትምህርቲ ሚኒስትሪ ትምህርቲ ተመስገነ ነርኪ ኣብ ባይታ ዝረአ እዩ። ዝኾነ ኤርትራዊ ኣብዚ ተማሂሩ ስጋዕ ሃይ ስኩል ዘሎ ድሓን ንዛረብ እቲ ኤክስፔሪንስ ዝረኣናዮ ኣብ ዝኾነ ክፍሊ ኣቲኺ ብዚ ንደገ ምስ ከድካ ኤንትራንስ ኤግዛም ክትወስድ ከለኻ ሓንቲ ክላስ ሓንቲ ክፍሊ ትነጥር ኢኻ። እቲ ሓይሊ ናይቲ ኤዱኬሽን ሲስተም ናትና እዩ ዘርእየካ። ኣነ ሕጂ ራብዓይ ነይረ ኣብዚ ፊንላንድ ራብዓይ ክፍሊ ወዲእና ባባ ንዓዲ ጥልያን ነይሩ ኣሜሪካ ክንከይድ ከለና 95 ራብዓይ ክፍሊ ወዲኤስ ሓምሻይ ክፍሊ ኤንትራንስ ኤግዛም ምስ ገበሩለይ ኖ ኢሎማ ሻድሻይ ክፍሊ እያ ትኣቱ። ሻድሻይ እውን ከምዚ ፍርቂ ፍርቂ ናብ ሻብዓይ ነይሮም ባባ ኣብይዎም ኖ ሻድሻይ እትዋ ኢልዎም ኣብ ሻድሻይ ትእቶ ኢሉ ኸድና። ድሓር ኣብዚ ካ ምስ መፅኹ ከምታ ናትካ ኣጋጢማትኒ ሓንቲ ድሕሪት እውን ሓንቲ ክፍሊ ድሕሪት እውን ሕጂ ቁሩብ ኣብቲ ድኽመታት ናቶም ድዩ እቲ ናትና ካሪኩለም እቲ ሓያል ካሪኩለም እዩ። ዝኾነ ቆልዑ እውን ትሰምዖ ኢኻ ክሳብ ሕጂ ጓለይ ወደይ ከምዚ ነይሮም ሓንቲ ክፍሊ ነጢሮም ኤንትራንስ ኤግዛም ምስ በሉ ትሰምዕ ኢኻ። So education wise ኣብዚ ይሓይሽ። ኣብ ፊንላንድ ዝነበረ ፍቕሪ ምስ መሓዙትካ ኣብኣ ኣይረኸብናያን በበይኑ እዩ። ኣብዚ ካብ ትምህርቲ ወክ ጌርካ ንገዛኻ ኢኻ ትመፅእ ብሓንሳብ ከም ደቂ ክላስካ። ኣብኣ ግን መኪና ተላዒልካ ገዛኻ ኢኻ ትኸይድ ብዓብኻ ዲፕሎማት ኢኻ ዘለኻ። So ኣብኡ ኣለዎ so your story hits a lot with me ሓቂ ዘረባ I can feel the resemblance። ንሳቶም ካ they were humble men ብጣዕሚ ትሑታት እዮም ነይሮም። ብጣዕሚ ብጣዕሚ። ድሓር ከዓ ንሕና ኣብኡ ከይድና ኮፕ ክንገብር ግዜ ወሲድልና ንሶም ነው ንሶም እንድዒ እቲ ጀነሬሽን እቲ ፍሉይ ኣይድገምን እዩ ኣይድገምን እዩ እቲ ናቶም። ገለ ፍሉይ ነገር ኣለዎ ኣይድገምን እዩ ክብለክሲ ከምዚ እቲ ድኸፍአ ስለ ዝረኣዩ ድዮም ራህዋ ማስ ኣብ ፀበባ ክትነብር ዘየፀገማ ሂወት ኣብ ግፍሕ ዝበለ ወይ ናብ ጣዕሚ ክትነብር ወላ ሓንቲ ፀገም የብሉ። ንሕና ግን እቲ ጣዕሚ እኮ ፀቢብና ዘሎ። ብዙሕ ንሓስብ ብዛዕባ ፅባሕ ከመይ ክኸውን እዩ ገለ። እሶም ግን ሕቆኦም ኣሚኖም ንሳ እታ ሕቆኦም እታ ናቶም ማለት እዩ፣ ካልእ ሰብ ደገፍ ዘይብላ ርእሰ ተኣማንነቶም 100% እያ። 99 ኣይኮነትን ሰሰብ 100 እያ። That's why ከዓ ንኩሉ ክበፅሕዎ ክኢሎም። ክኢሎም። እሶም እዮም ዝኽእልዎ፣ ንሕና ሕጂ No፣ ፍፁም ኣነ ኣይክእላን እየ። ኣነ ሶሪ ዲስትረስ ገለ መፅየ ክገራጮ ፀኒሕ ሽዑ እዩ ዝርድአኒ፣ ዋላ ንወደይ ሽዑ ሶሪ። እወ። ኣይትሓዘለይ። ብራቫ። ኣይትሓዘለይ። እሶም እዮም ዝኽእልዎ እዚኣ። ንሕና ኣይንኽእላን ኢና። እዚኣ ጠቕላላ ኣይንኽእላን። ንሕና ኣይንኽእላን ኢና። ኣይተማሃርና። ድውረስ ነይሩ ተድኸውን ሰሰን እዚታት ምስ ፍልጠቶም ምስ ኩሉ መወሰድና ግን ኣይውረስን። ኣብ ህይወቱ ሓንቲ ግዜ ሰዓት ሰፊር ኢለዮ። ምሽ ኩሉ ሰብ ከምኡ ክብለካ ከሎ ትሕጎስ ኢለዮ። This is when I was a teenager, 17 years old. ኣባኺ ዘለኒ ማዕርግ ካብታ ኣምባሳደር ትዓቢ ትፈልጢ ዶ? ዋ ኣባይ ኣነ ማዕርግ ሂበካ ንዓኻ? እወ፣ እስኺ ዝተወለድክላ መዓልቲ፣ ሓውኺ ዝተወለዳላ መዓልቲ ኣነ ባባ ተባሂለ እየ። ተደሊኺ ባባ ብትግርኛ በልያ፣ ተደሊኺ ብዓረብ በልያ፣ ተደሊኺ ብእንግሊሽ በልያ፣ ተደሊኺ ብትግረ በልያ። እምቤሽ ንሱ ንዓይ ይማ ኢሉ ይፅዋዓኒ፣ ብሽም ኣዲኡ ሰሚኒ ዘሎ፣ ወላዲቱ ዛህራ ዑስማን። በቃ እሳ እዩ ክበሃል ዝደሊ ነይሩ ይባ። ድሓር ምስ ጎበዝና ከዓ ቁሩብ እቲ ፍቕርና ከዓ ዝያዳ ምስ ዛየደ፣ መሓዙት ምስ ኮና ከዓ ኣቡ ጣህር ክብሎሞ ይኾርዕ። ይባ ከዓ ኣብሉ ሕውስ ኣብለሉ፣ ኣቦይ ምዃንካ ከይትርስዕ። ኣነ ይርስዓኒ፣ እስኺ ከይትርስዕያ እየ ዝፈርሕ ይብለኒ። እታ ማዕርግ እቲኣ ዓባይ ማዕርግ ምዃና እሱ ምሂርኒ። ወደይ ነብኡ ባባ ምስ በሎ ኣይነበረን ምሳና። ቴሌፎን ደዊለ ኮፒ ገይረ እየ ኣስሚዐዮ ክሕጎስ። በቃ እታ ፊሊንግ ካብ ኣቦይ ስለ ዝተባሃርክዋ። ማማ ምስ በለኒ ካብኣ ትዓቢ ማዕርግ የላ የላ። It's a different feeling. ወላ ንጉስ ዘይትኾን፣ ወላ ፕሬዚደንት ዘይትኾን፣ ውላድካ እዩ ጥራይ ባባ ማማ ክብለካ ትኽእል። ኣምባሳደር ኣሕመድ ጣህር ባዱሪ በዓል ሓደ መፅሓፍ ኣይኮነን፣ ከምዚ ህዝብና ንፈልጦ ማለት እዩ። ብዝተፈላለየ ምኽንያት ብዙሕ ፅሑፋት ተወጊሙ እዩ። እንተኾነ ግን ዋንነቱ እሱ ዝፀሓፈን ክልተ መፅሓፍቲ እየን። እታ ሓንቲ ናብ ህዝቢ ዝቐረበት ብዓረብን ብትግርኛን፣ ኤሪትሪያ ርሕለ ፊ ዛክራ ብዓረብ፣ ድሓር ድማ ብኢንጂነር ፀጋይ ዝተተርጎመት ኤርትራ ጉዕዞ ኣብ ተዘክሮታት ኢሉ ብብሉፅ ትግርኛ፣ ቋንቋ ትግርኛ ቃላት ገይሩ ልክዕ ከምቲ ዓረብ ከምስላ ዝፈተነ ክብሪ ይሃቦ ኢንጂነር ፀጋይ፣ ናብኣ ተተርጒማ ማለት እዩ። እንተኾነ ግን እሳ ጥራይ ኣይኮነትን መፅሓፉ። ንእሽተይ ዛንታታት ፍቕርን ተወፋይነትን ኣብ ግዜ ሽግርን ዕግርግርን ናይ ውግእ እትገልፅ ኣልሑቡ ወልወፋ ትብል። እወ፣ ኣልሑቡ ወልወፋ ፊ ዘመን ኣልዓዋስፍ ወልኒዳል፣ ቅሳ ቀሲራ ምን ዋሒ ኣልኒዳል ወተውራ ትብል ማለት እዩ። እዚ ማለት ፍቕርን ተወፋይነትን ኣብ ግዜ ስቶርም፣ ሃውጃእ ማለት ዕግርግር። ኣልዓዋስፍ ወኒዳል ማለት እቲ ዕግርግር ናይ ስቶርም ዝነበረ ናይ ውግእ ማለት እዩ። ንእሽተይ ዛንታ ካብ መንፈስ ናይ ኣርምድ ስትራግል ወይ ናይቲ ብረታዊ ቃልሲ ይብል ነይሩ። በርከስ ብረታዊ ቃልሲ ናይ ሃገርናሲ ኩሉ ዘጠቓለለ እዩ። ብረታዊ ቃልሲ ጥራይ ኣይኮነን። ተፋቒሮም እዮም፣ ኣፍርዮም እዮም፣ ወሊዶም እዮም። ኣብቲ ኩነታት እቲ ናቶም ዓለምን ናቶም ኩነታትን ፈጢሮም እዮም። ታሪኽ እዩ ከዓ እዚ ንባዕሉ ሓደ ደይውዳእ መፅሓፍ እዩ፣ ደይውዳእ ታሪኽ እዩ። ኮታስ ኩሉ ተጋዳላይ ከዕልለሉ ዘለዎ፣ ክፅሕፎ ክስንዶ ዘለዎ እዩ። ነናቱ እንድሕር ተጋዳሊት ብፀይቱ ተመርዕዩ ወሊዱ እንድሕር ኮይኑ፣ እቲ ፍቕሪ መንጎኦም ከመይ የሕልፍዎ ነይሮም? ምሽ ከምዚ ናትና ፍቕርን ሮማንስ ኣብዚ ኩነታት ዘሎ ዘይኮነስ፣ እቲ ናቶም ይባ ፍቕሪ። እዋ። ያ፣ እቲ ናቶም ናይ ብሓቂ። ሕጂ እሱ ከዓ ክዝንቶ ኣለዎ በሃሊት እየ። ስለዚ እዚኣ ዝርግሐ ዘይረኸበት መፅሓፉ ንኣምባሳደር ባዱር እያ። እንሻኣላህ ከዓ ዓቕምን ኣኻእሎን እንተሂብኒ ናብ እንግሊሽ ክትርጉማ ሓሳብ ኣለኒ። ሓሳበይ ክሰምረለይ ድማ ለበዋ እዩ። እንሻኣላህ ረቢ ይውድኦ ክኸውን። እንተኾነ ግን ናብ ትግርኛ ክንትርጉማ ኢና ዝብሉ እንድሕር ኣለዉ ኮይኖም፣ ኣነን ኣደይን ኣለና፣ ሓወይን ኣለና። ብቐረባ ቀዳማይ ነገር ምስ ወላዲትና ተረኺቦም ምስኣ ክዘራረቡ ቀዳማይ ማለት እዩ። እሳ ስለ ዘላ መንፈስን ጨናን ወላዲና እሳ ስለ ዝኾነት ምስኣ ክረዳድኡ ይላበዉ ማለት እዩ። እዚኣ ዝርግሐ ዘይረኸበት መፅሓፉ እያ። መዓስ ተፃሒፋ እዚኣ? Well፣ ተፃሒፋ ነይራ እያ ምስለኒ ቅድሚ እዚኣ። ቅድሚ እዚኣ ክውድእ መሪፁ ከይከውድኣ ብዙሕ ኣይሓተትክዎን፣ ግን ዝርግሐ ከም ዘይረኸበት ፈልጥ እየ። ዳይሬክትሊ ግን እዚኣ ምስ ወፀታ ናይ ዓረብ፣ እዚኣ ከዓ ምስ ኣወፅያ ግን ብዙሕ ዝርግሐ ኣይረኸበትን። ኣድህብኡ ነዚኣ ቀዳምነት ናብ ህዝቢ ክትበፅሕ ከም ዘለዋ እዚኣ ፈልጥ ማለት እዩ። እንተኾነ ግን ኣቐዲሙ ፅሒፍዋ ተቐሚጣ ዝነበረት እያ። ከምኡ እውን ኣምባሳደር ባዱሪ ቀፂልዎ እዩ ፅሕፈታቱ። ኣለዎ ፅሕፈታት ፓርት 2 ኣለዋ፣ ናይ ኤርትራ ጉዕዞ ኣብ ተዘክሮታተይ ተዓረብ ማለት እዩ። ተዓረብ እታ ቀዳማይ ቨርዥን እታ በቲ ዓረብ ተፃሕፈት رحلة في الذاكرة፣ ኤሪትሪያ رحلة في الذاكرة ኣላ ማለት እዩ። እሳ ከዓ እንሻኣላህ ፊውቸር እንታይ ከም ንገብር ክንርኢ ኢና። ናብ ህዝቢ ከመይ ገይራ ከም ትበፅሕ ማለት ድሌት ኩላህና እዩ። ድሌተይ፣ ድሌት ኣደይ፣ ሓወይ፣ ኩላህና ማለት እዩ። ክትበፅሕ እያ ከዓ እንሻኣላህ። እቲ ፊድ ከመይ ነይሩ ግብረ መልሲ ናይታ መፅሓፍ? ካብ ትዝክርዮ ሽዑ፣ ካብ ብፆቱ፣ ካብ ህዝቢ ሲ እንታይ ትዝክሪ? ኣነ ክብለኪ ነይረ ዓንቶይ፣ ማማሲ እንድዒ መፅሓፍ ትፈቱ እያ። ከምዚኣ መፅሓፍ ደልያ ዝሰኣነታን ናይ ሓደ ሰብ ወሲዳስ ዝተፈረመት ብባዱሪ እያ ካብ ሰብ ተለቂሓ ዝወሲዳታ ይመለሰታን ኣላ ክሳብ ሕጂ። Like, she holds on to that book. ኣበይ ኣላ እታ መፅሓፍ ትብለካ፣ እንድዒ ትብለካ ሰብ፣ ማማ ኣብ ገለ እቲ ኽያ ክተባይ እስክኒ ኣለኺ ብሰ፣ ኖ፣ ኖ፣ ኣላ ኣብ ገለ ብዛራ ገዲፍ እያ ገለ ትብለኪ በቃ። By the way፣ እዛ ብጫ መፅሓፍ፣ እታ ኦሪጂናል መፅሓፍ ኤሪትሪያ رحلة في الذاكرة ብባባ ዝተፈረመት ኣይኮነትን። እታ ናተይ ብባባ ዝተፈረመት ጠፊኣትኒ እያ። ከምዛ ዝበልኩ ሓደ ሰብ ወሲዱ ኣብ ይዝክሮን እየ ዘለኹ፣ but he's holding on to it. When I find that person, I will trade that book. ሓደ መዓልቲ ብኣማዞን ገለ ተፀኒሓትኪ ሰደድያ ትክር። ሕጂ እዚኣ ካብ ህግደፍ ኤፍሬም ገደ ለሚነ ሕራይ ኢሉኒ፣ ኮታስ ኣነ እንዳደንጎኽዎ ኣይከዶን ሎሚ ፅባሕ እንዳበልኩ እዚኣ መፅሓፍ እዚኣ መፅሓፍ ስለ ዝጠፍአትኒ መዘከርታ ክትኮነኒ ሂቡኒ ሰኒደያ ኣለኹ። ከማን መዓስ ዕለት ወሲደያ ተረኪበያ ካብኡ፣ ክብሪ ይሃቦ ንዑ እውን። ካብቲ ኣርካይቭስ ናቶም ኣምፅኡ እዚኣ ማለት በቃ ከም ስድራ ቤቱ መጠንስ እዚኣ መፅሓፍ እዚኣ ጥራይ እንተላትና ናይ ኣደይ ኣላኻ፣ ናተይ ግን ኣነ ከም ጓሉ ዝኸውንና መፅሓፍ የብለይን፣ መዘከርታ ናይ የብለይን። ኩሉ ሻዕ ከዓ ብሰንኪ ሰብኣይ ዝበኣስ ነይረ ምስኡ። እንታይ እዚ በራሕ ሰብኣይ ተቐምጥ ባባ፣ ጨጉርኻ እኮ ስኻ ሙሉእ እዩ። ገለ ኢሉ በራሕ ሰብኣይ ጌርካ ኣለኻ ኣብኡ ገለ ገለ ብለኒ። ሳራ፣ እቲ ብርሒ ትርኣይ። ብርሒ ምልክት እርጋን እዩ። እንተኾነ ግን ኣበይ ይጥምት ኣሎ ረኣይ። እንታይ ኣሎ እቲ ቪዩ እቲ ቅድሚኡ ረኣዩ ኢሉ። ኩሉ ሻዕ ንምንታይ ኢኺ ኣብ ውሽጢ ቦክስ ትሓስቢ ዘለኺ? Think outside of the box. ኣነ እውን ከማይ እሲ ክሓተክ እንዳበልኩ ስለምንታይ እዩ በራሕ ሰብኣይስ ርእሱ ከምዚኣ እንዳሓዘስ ኣብ ባሕሪ? ሰሰን ተስተብሂል ከላ እታ ስእሊ ንባሕሪ፣ ንሆራይዝን ናይቲ ባሕሪ ይጥምት ዘሎ። ናብኡ ይኮነን እኮ ክኸይድ፣ ሕሉፉ እዩ እሱ። ንናብዚ እዩ ክኸይድ ሰሰን፣ ኣብቲ መሬት እዩ ረጊፁ ዘሎ እሱ። ንናብዚ እዩ ክኸይድ፣ ናብ መሬት እዩ። ኣብኡ ሓሲቡ ንፋሱ ተወቂዑስ ክምለስ እዩ ናብ ኣዱንያ ኖ። ናይ ሕሉፉ እዩ ዝዝክር ዘሎ። እዛ መፅሓፍ ከዓ ታሪክ እያ ትዕልል ዘላ። ጉዕዞ እያ ትዕልል ዘላ። ስለዚስ He's right, think outside of the box. ብኸምኡ ዓይኒ እዩ ይርእይዋ። ኣነ ግን ብኸምኡ ዓይኒ ኣነ እውን ከምኡ ይረኣኹ፣ ከምታ ናቱስ ኣይክርኢ ኣይክእልን እየ። ጥራሕ ሓስብ ኣሎ፣ እቲ ዝሓለፈ ድዩ ዋላ ክዝክር፣ ግን ኣብ ባሕርስ ስቲል ኮይኑ እዩ ዝዝክር ዘሎ ኢለ እየ ዝሓስባ ዘለኹ ኣነ። እሱ ኢና ንብል ዘሎ። ከመይ ነይሩ ግብረ መልሲ ናይ ሰብ? ብጣዕሚ ፅቡቅ ሰሰን ሓፍተይ። መጀመርታ ተመረቐትሉ ሽዑ እየ ካብ ሳዋ መፅየ። መፅሓፍ ናይ ባባ ትምረቕ ኣላ ምስ በሉኒ፣ thank goodness እንኳዕ ሎም ዓመት ሳዋ ድኸድኩ ይኩም ናይ መምፅእንን ነይሮም። ሽዑ ግጥሚ ከዳሉ ተቢለ፣ ኣነ ከዓ ግጥሚ ዳልየሉ ኣቕሪበ። ሽዑ Great Freedom Writers ትብል። ዋ ፊድባክ ደኣ ኩሉ ሰብ ተፀቢዋ እምበር። ኣሃንጢና እዩ ከዓ። In the sense ኣሃንጢና ኣብ ዝረኣኻዮስ ክፅሕፍ ይፀንሓካ። ሻሂ እንዳሰትየስ ይፅሕፍ ወይ መፅሓፍ ኣሎ። So you know ገለስ ትመፅእ ኣላ፣ ዋላ ይንገርካ ስርዳእካ እዩ እንታይ መፅእ ከም ዘሎ። Sure። ከይትግረሚ ኣብ ክሪስታል ኮይኑ ክፅሕፍ ከሎ ባባ ዳንኤልን ማማ ረድኤትን ዋናታት ክሪስታል መፅእ ኢሎም ወይን ኣነ ካብ ኮሌጅ ምስ መፃኹ ምስኡ ኮፍ ኢለ ምሽ ንፅሕፍ ገለ የርእየና። ኣቦን ጓል ገለ ክትፈጥሩ እንዲኹም ንስኹም ዝብለና ነይሩ። ኣነ ሓሚቐ እምበር ንሱስ ፈጢሩ ይባ ንሱስ ሓመቅን ገና ግዜ ኣብ ግዜ ኸ everything in due time. Yeah, in due time. Inshallah, inshallah. Hopefully, that's where I want to go first. Before my dream reaching political science. Before that, it's funny. ናይ I wish ብስራት ረኺብክያ ብቐዳማይ። ንምንታይ ኢኹም ዝብል እቲ ኣብቲ ዕላል ክትሪኦ ምስ ለንቅና ትወፅእ ትኸውን እያ። She talks about ከመይ ኢላ እያ መፅሓፍ ትኣቱ፣ እቲ ታሪክ፣ እቲ ዝሓለፈቶ ህይወት ገለ መለ ኩሉ ሲ ይፅሕፍ ኣብ ዳይሪ ኢላትኪ። You see, that's what I said. ፅሕፍ። That's why ሕጂ ገሪማትና ናይ ባባ ምስ ኣምፃኺ ሲ ኩሉ የፅሕፍ ኢላ። ይፅሕፍ ይፅሕፍ ይፅሕፍ፣ እሱ ተኣኪቡ ተኣኪቡ ፍረ ናይቲ መፅሓፍ እቲ ስቶሪ ዛብኡ ወፂ ኩሉ ኣብቲ መፅሓፍ ኣሎ። So እሳ እውን ኣትያትንላ ዓይሽዑ ፀሓፊ ፀሓፊ ቁሩብተይ ጌራትለይ እንድያ ከይዳታ ዘረባታት ተትድልያ ፀሓፊ ፀሓፊ እቲ ናቶም ታሪክ ፀሓፍኦ። ወላ ርብዒ ናቶም ኣይምፃእሲ ወላ ካብታ ርብዒስ ርብዒ ተመፂና እውን ንሕና ሲ it's more than enough መስለኒ። እቲ ታሪኮም ዘይውዳእ ታሪክ እዩ ናቶም ሓቂ ዘረባ። ኣንቢብካዮ ዘይውዳእ መፅሓፍቲ እዮም። ኣንቢብካዮ ዘይእመን። ዘይእመን ኮታስ ዘይውዳእ መፅሓፍቲ። There's a story within a story within a story. Exactly. Endless, and each story is very interesting ካብ one to the other. Exactly፣ ነናቶም። ፍሉይ በቃ። ናይ ብሓቂ። እስኻ እንታይ እሞ ንሕናስ ብናይ ቡን ማንካ ኢና ካብዚ ዓለም ኣልዒልና ነው። ናይ ብሓቂ። ናቶም ሲ ፍሉይ ዝበለ እዩ ሰሰን። ኮታስ እታ ናይ መፅሓፍ ናይ ዳየሪ ንድፈትዎ ሰብ ባባ ጊፍት ዳይሪ እዩ ድቦ ነይሩ ምስ ፒሮ፣ ፅብቕቲ ፒሮ ፅብቕቲ ዳይሪ ሂቡ፣ እዚኣ መዘከርታ ካባይ ይብለኪ። ምስኣኻ እንታይ ይብለኪ? ኩሉ ሰብ ወዲ ኣዳም ፍጡር መፅሓፍ እዩ፣ ናቱ ዛንታ ኣለዎ። ኩሉ ሰብ ክስንድ ኣለዎ ይብል፣ ክፅሕፍ ኣለዎ እዩ ድብለኪ። እታ ናቱ ጉዕዞ ህይወት ክፅሕፋ ከንብር ኣለዎ። ከምታ ንዓይ ዝበለ ንሳ እያ ትነብር፣ እሳ እያ፣ እስኺ ኮንክን ትነብሪ፣ ንሕና ኣይኮንናን ንነብር፣ እሱ እዩ ዝነብር። So that's what he does. እዚኣ ከዓ ንዓና ኣላሚዱና ከማ ጊፍት። ኣነ ብፍላይ ሕጂ ከምኡ ገብር ብፍላይ። ይፅሕፍ ዶ ሓወኺ? Well, I'm not sure. ሕጂ ነዊሕ ጌርና ኣለና። ቅድም ግን የንብብ ነይሩ እዩ። He's a science person. Okay, yeah. Handyman. Yeah, I'm very unlikely for him to write in a diary. Me and him are opposite. Complete opposite, complete opposite. Two opposite experiences, two opposite journeys, you know. But he was very smart, very top in school. ካባይ ንላዕሊ ናብቶም ብልጫ ዝወስዱ ነይሩ፣ ንፉዕ እዩ ነይሩ እሱ ካባይ ንላዕሊ። ምፅናዕ ከማን ኣይድልዮን እዩ። እሳ ፓርት ናይ ባባ፣ ባባ ሕጂ ከምኡ ነይሩ ይብልዎ ኣብ ቤት ትምህርቲ ሕርጊጎ ከሎ ቀደም ንፉዕ እዩ ነይሩ፣ ካብ ቶፕ 10 እዩ ነይሩ። ኮታስ ኣሞታተይ ገለ ከዕልላ ንከለዋስ ናይ ባባ መንፋዕቲ ናይ ትምህርትስ ከምዚ ቀዳማይን ካልኣይን ወፂኦም ምስ ብፃይስ ብንእሽተይ ነጥብስ ሓሚሙ ባባ ሓሚሙ። በቃ ንምንታይ ኣነ ከምዚ ኢለ ሓቂ ኢሉ ሓሚሙ። By the way ሓንቲ ስቶሪ ኣላ ከይረሳዕኳ ክሓልፍ ኣይደልን ሰሰን፣ ብዛ ስእሊ ትኸይድ። This is I think the first time ambassador, permanent representative ናይ ኤርትራ ኮይኑ ኣብ UN ዝተመደበላ እዩ። ደድሕሪ እዚኣ ስፒች ምሃቡ ባባ ገዛ ከይዱ ከም ድነበዐ ነብኡ ዘኪሩ። እዚኣ ንዓይ ነጊርኒ እዛ ዛንታ። ሓወይ ከማን ፈልጣ ይመስለኒ። ወላ ማማ እውን ትፈልጣ እያ። ኩሉ ሻዕ ኢኹም ድብለና። ኣቦይ ኢሉ ኣባሓጎይ ጣህር ባዱሪ ብመጠኑ ኢንተሌክቹዋል ሰብ እዩ ነይሩ። ኣብቲ ግዜ እቲ ምስ ጥልያን ገለ ዝሰርሕ ነበረ፣ ባሕረኛ እዩ ነይሩ። ክመሃር እዩ ዝደፋፍኦ ነይሩ ንባባ። ትምህርቲ ክመሃር ኣለዎ። እስኻሲ ኣብ ብዓረብ ገይሩ ኣብ ኡመም ኣልሙታሒዳ ክርእየካ ደልዩ ኣለኹ ስፒች ክትህብ ኢልዎ። ባባ እዛ መዓልቲ እዚኣ ንሃገሩ ሬፕሬዘንት ገይሩ ኣብ UN ዘበላ እዚኣ ዘኪሩስ ነቢዑ። ሓቁ። ኣቦይ ከምዚ እኳ ኢልኒ፣ ምስ ወፃኹ ገዛይ ምስ ኣተኹ ዛህራ ኢልኒ፣ ባባ እታ ዝበልካኒ ኣተግቢረያ ኢለዮ። I hope ሰሚዕኒ ይኸውን ኢሉ። ወይ ክሰምዓካ እዩ። ክሰምዓካ እዩ። ክሰምዓካ እዩ ኢለዮ። ንምንታይ ፓሽነት ሰብ ምዃኑ ናይ ብሓቂ ኣቦኡ ዝበሎ ሕድሪ፣ ኣቦኡ ዝደለየሉ ከይተረድኦ በፂሕዎ ሲ በዚኣ ጥራይ ሲ ሰላም ነይሩ ህይወቱ። ዝጠዓሰሉ ነገር ኣይነበሮን። ወትሩ ሕጉስ ነይሩ። ኮታስ ንውላደይ ወትሩ ሕጉስ ይብሎ ነይሩ ባባ። ስለ ዝስሓቕ ገለ። እስኻ ኢኻ ወትሩ ሕጉስ እየ ድብሎ ነይረ። በቃ በቲ ወትሩ ሕጉስ ምዃኑ ሲ በቃ ሓንቲ ዕጥጥ ኣይትብሎ ነይራ። እዛ ኣዱንያ ነዛ ዘይትመልእ ኣዱንያ 9 10 ዘይትመልእ ሲ ክንሓመላ። ሎሚ ፅባሕ ደሎና እንደየለና እንደይንፈልጥ። We should live by the day. We should be happy by the day ይብል። Tomorrow is a new day ኢሉ ይኣምን ነይሩ። ብኸምኣ እዩ ከዓ ድኸይድ ነይሩ። እሱ እዩ ከዓ ዝኽእላ። ኣነን ሓወይን ከምኡ ይኮና። ኩላትና ኣይንኽእላን ኢና። ኣይንኽእላን ኢና። እዚ እሱ እዩ ፍሉይነት ናይ ኣቡ ጣህር ከምኡ እዩ ነይሩ። And you can see it in his face. እዚኣ ክርስዓ ዘይደሊ ታሪክ ናይ ባባ እያ። ከምኣ ኢሉ ዕሊንና ኩሉ ሻዕ ከምኣ ክብለኒ ከሎ ነዛ ስእሊ ርእዩ ዘኪሩ "Dad, I made it" ኢለ ይብል። "I made it." በፂሐ በፃሕኩ ለቤልከኒ ወዴኩ ኢለዮ። ኣይሞተን ኣይሞተን መርሃዊ፣ ኣይሞተን ኣይሞተን መርሃዊ። ካብ መሬቱ ኣብ መሬቱ ናብ መሬቱ ኣይሞተን መርሃዊ። ኣብ ምድረ በዳ ጎልጎል ኣብ ኽራናት ቀደም ብሓመድ እምኒ ተጸቒጡ ዋላ የት ብድቃስ ተዋሒጡ መዓስ እሞ ሞይቱ መርሃዊ። ኣይሞተን ኣይሞተን መርሃዊ ኣይሞተን። ኣብ ምድረ በዳ ጎልጎል ኣብ ኽራናት ቀደም ብሓመድ እምኒ ተጸቒጡ ዋላ የት ብድቃስ ተዋሒጡ መዓስ እሞ ሞይቱ መርሃዊ። ኣይሞተን ኣይሞተን መርሃዊ ኣይሞተን። ወል እዚ ወደይ ሲ ንስኹም ዋላ ሓንቲ በቃ እዚ ኩሉ ተመርዒኹም ሲ ጸንሑ ኢኹም ትመስሉ ዘለኹም። ጽልና ሓደ ምስኡ ንጻወት ግዜና ነጥፍእ ምስኡ ይብለና። ሃንደበት ወደይ ተጠኒሱ እንከሎ ሽዑ ብጥብቂ ይከታተለኒ። By the way ባባ ካብቶም ሳልሳይ ዓመት ድዩ ራብዓይ ዓመት ሕክምና ሜዲሲን ገዲፉ ንሜዳ ዝወረደ እዩ። ኣብ ታሪክ ህይወቱ ኣሎ። ኣብ ሱርያ ኣብ ሓለብ ምሃር ነይሩ ገዲፉ ዝመፀ። ኩሉ ነገር ይከታተለኒ ነይሩ። ኣብዚኣ ኮፍ ድብል ቲቪ ክርኢ ከሎ ኣነ ኣብዚኣ ኮፍ ድብል ርእየኑሽ ክሃርመኒ ከሎ እዊ ተንቀሳቐሺ ገለ ሽብላ ይድህበኒ። እዚኣ ገይረ ጠመቶ ተሓንስ ወፃኻ ባዕለይታት ትኸብለካ። እንታይ ከፍሊጥካ ወዲ እዩ ብሎ። ጓል እዩ ድብል ነይሩ ባባ። Really? ጓል ክትወልድ እያ። ኣይ፣ ኣርእይዎ ከዓ ኸሊል። ጓል ክትወልድ እየ ክብለኒ ነይሩ። ኣነ ደኣ ንዓኻን ነብኡን ጓል ደልየልኩም፣ ከምዛ ንዓይ፣ ከምዛ ኣነ ንዓኻሲ ንበዓል ቤተይ ከዓ ጓል ትኾኖ፣ ፈታዊት ኣቦኣ፣ ፈታዊት ኣቦኣ እያ። ወዲ ግን ናተይ ወዲ ተወሊደ ፎርፋይት ተሳዒርኩም ይብል ነይሩ። ደሓን ንሱ ሲ ግደፍዮ መስመርና ክነእትዎ ኢና እብለኒ። እንጂ ንዑ ኢለ እንቋዕ በቃ ንዑ ኢለ በቃ ክነምፅእ ኣለና ኢልና ተበጊስና። ሓውሲ ፕላን ጌርና፣ ሓውሲ ከዓ ናይ ረቢ ተሓዊስዎ እሞ ኸሊል ወደይ ተወሊዱ። በቃ እንታይ እሞ ክብለኪ፣ ከም ወላዲ ብዛዕባ ብዙሕ እዩ ዝፈርሕ። ኣባይ በፂሑ ኣባ። ተባዕ ሰብኣይ እዩ። ሓሞት ነይራቶ። ግን ኣባይ በፂሑ ማይ ድኹን ነይሩ። ዝኾነ ነገር ከይከውን በቃ ዝኾነ ነገር በቃ ተሓሚመ እሱ እዩ ኣላይ። ምኾነ ይፅላእካ ገለ ምሽ ፈልጥ እዩ ገለገለ ጥዕና ፀገማት ነይሩኒ። እንተኾነ ግን ሕቑፍ በብለኒ፣ ከምዚ ኣየር ኣልየኒ፣ እንታይ ትደሊ ይብለኒ፣ ከናኸነኒ፣ የበራብረኒ፣ ሞራል ይህበኒ ነይሩ። ኣብ ግዜ ጥንሰይ እውን ከምኡ፣ ሽዑ ኣይነበረን በዓል ቤተይ ከሲቱ ነይሩ። ባባ ዝዓበየ ተራ ተፃዊቱ ኣብዚ ማለት ከም ኣቦ። ባዕሉ ቁሩብ ይደክም ነይሩ፣ ጥዕንኡ ድሮባክስ የርኢ ነይሩ፣ ድኻም ነይሩ፣ ዕድመ ነይሩ፣ ኩሉ ነይሩ። ሓሳብ ብኣይ ነይሩ፣ በዛ ዱንያ ከዓ ሓስብ ነይሩ ክኸውን፣ ክኸይድ ምዃኑ ከዓ ይርድኦ ነይሩ። ንሕና ኢና ዘይተረዳእናዮ። So ኸሊል ብምውላዱ ባባ ዳግማይ ተወሊዱ ማለት እዩ። ምስኡ ክቕይረሉ ከለኹ፣ "ባባ፣ ከመይ ይገብር ኣለኹ? ፅቡቅ ኣለኹ?" ኣቡ ጣህር እብሎ ምሽ፣ "ንፍዕቲ ነርስ" እብለኒ። ፅቡቅ ከይደ። ፅቡቅ ከይደ። ትሕጎሱ ነቲ በዓል ቤትኩ ከምኡ ኣይከም ናትካን ከይሰምዓና እምበር ኣይከም ናትካን፣ ኣይከም ናትካን በቃ ናትካስ ዝዓበየት እያ እዩ ትብሎ። "Thank you" ይብለኒ። ከም እንሻላ ናይ ጭርቃን ይገብራ። "ኖ፣ ኖ፣ ናይ ብሓቂ እየ" ይብሎ። ናይ ብሓቂ እየ። 8 ወርሒ ምስ ገበረ ኸሊል ዝያዳ ጥዕንኡ እንዳተዳኸመ እንዳተዳኸመ መፂኡ። ንግሆ ትስእ ኢሉ ብዛ ፀሓይ ኣብዛ ካንሸሎ እናወፅእ ኣብኣ ቁርሲ ንቕርበሉ። ኣበይ ኣሎ እቲ ወደይ? እቲ ወደይ ነቲ ወደይ ወደይ እዋ፣ ኣነ ኸ ይውረሱ እንዲዮም። ኣነ ኸ እብሎ ኣለኹ። ወዲእኪ ወዲእኺ ኢኺ፣ በቃ። ሕሳብኪ ዓፂኺ ኢኺ። ውይ ኣይትበል። ምሳይሲ ሕሳብ ኣይዓፀኻን። ኣምፅዮ እስከ ኣብዚ ፀሓይ ኣፅልውዮ በጃኺ ኢለኪ። ብራኬት ገብርዮ ትብል። ይስሕቕ ከዓ ንዕኡ ምስ ረኣየ እቲ ወደይ ክፈትዎ መዓት እዩ ነይሩ። ክሳብ ዝዛረብ ቀልጢፉ ተዛሪቡ። ኣልሓምዱሊላህ እዚ ኩሉ ዝረኣየ ባባ። ቀልጢፉ ተዛሪቡሉ። ጀዱ ብሎ ነይሩ። ጁጁ ብሎ ነይሩ። ንዓስኪ፣ ንዓ ጁጁ፣ ጁጁ እስከ በለኒ ንስኻ፣ ንስኻ በለኒ ይብሎ ነይሩ። ናይ ኩሎም ባባ ትትረፈኒ፣ ናትካ ጁዱ ትሕሸኒ። ይወርስዎ እንዲዮም እታ ገዛ። ይስሕቕ። ክነጥር ይደሊ፣ ክሕቆፎ ይደሊ። እንታይ እሞ ክብለኪ፣ ሓራስ ከለኹስ ይሕግዘኒ ነይሩ። መፂኡ ኣብቲ ዓራት ምሳይ ኮፍ ኢሉ ይሓቕፎ። ኣሕቁፍኒ ይብለኒ። ከምዛ ንዓኺ ዘይሓቆፍኩኺ። I can see him doing that. Yeah. I can see it. ተረጋጊኤ ይንቀሳቐስ፣ ሽንቲ ቤት ኣቱ፣ ኩሉ ይገብር ነይረ። ኮፍ ኢሉ ምሳይ የዕልለኒ። ናይ ሕርሲ ነገር ናይ በኹሪ ከዓ ይኸብደካ። እቲ ቁንዞ ገለ መለ ኣብ ምጥባብ ፀገም ነይሩኒ። ቁሩብ ቃንዛታት ነይሩኒ። ዋይ፣ ኣጆኺ፣ ኣጆኺ፣ ከምኡ ኣይትኹኒ። ክዓቢ እዩ፣ ክብል እዩ፣ ኣጆኺ፣ ኣይትሕሰብ ይብለኒ። ለይቲ ሙሉእ ከይደቀሰ ምሳይ ይሓድር። ኮፍ ይብል። ኮታ እሱ ለይቲ ድቃስ ኣይፈልጣን እዩ ባባ። ምስ መፅሓፍ እዩ ትሓድር። ምስ መፅሓፉ ከዕልል። ሓንቲ ፕሮቨርብ ኣላ ብዓረብ፣ ኩሉ ሻዕ ዝብለኒ ነበረ። ቅድሚ ብዓረብ ከይበልክዋ ክትርጉመልኪ። እሱ ኸ እንታይ እያ ትብል? ዝበለፀ እሙን ዓርኪ ኣብ ግዜ ሎንሊነስ ናትካ መፅሓፍ እዩ ይብል። وخير جليس في الأنام كتاب. خير جليس means companion ማለት እዩ። ኮፍ ኢሉ ዘዕልለካ፣ እሙን ዓርኪ ዝኾነልካ፣ ዘይጠልመካ መፅሓፍካ እዩ። መፅሓፍ እዩ ድብል ነይሩ። ሕጂ ዲተሪዮሬት እንዳገበረ መፂኡ ጥዕኑ፣ እንዳጎደለ፣ እንዳጎደለ መፂኡ። ንስራሕ ተመሊሰ፣ ምስ ኣደይ ይገድፎ ነይረ ቆልዓ። ንስራሕ ተመሊሰ ዜና ምንባብ ጀሚረ፣ ከምኡ እውን ኤክስፖ ጀሚረ ስራሕ። ናይ ኤክስፖ ግዜ እዋን ነይሩ ሰሪሐ መደብ። ደድሕሪኡ ግን ብጣዕሚ ጥዕንኡ እንዳጎደለ መፂኡ። ጠጠው ከብል ተገዲደ፣ ሓቢረሉ ስራሕ ጠጠው ኣቢለ። ቅድሚ ዝኣገረ እውን ተረዲእዎም እዩ ስራሕና። ብዙሕ ምትሕብባር ገይሮምለይ፣ ካብ ሚኒስተር ክሳብ ታሕተዎት ሓለፍተይ ብዙሕ ምትሕብባር ተገይሩለይ እዩ፣ ንክብሪ ኣብ ጣህር ማለት እዩ። ኣይፀንሐን። ክልተ ኣጋይሽ ነይረናና ካብ ሱዳን ሽዑ፣ እዞም ኣሕዋትና ካብ ሱዳን ብሰንኪ እዚ ኩነታት ናብ ሃገሮም መፂኦም ነይሮም። ክልተ ደቂ ሓትነይ ነይረን ኣሕዋትና መፅየን፣ እሰን ከዓ ምሳና ኮይነን ኣልዮ ነይረን። ሽዑ ከዓ በዓል ቤተይ ኣብዚ ተመዲቡ ነይሩ መፂኡ። ሓሚሙ ኮታስ ዲተሪዮሬት ገብር ምስ ረኣኽዎ ክንከይድ ኣለና። እቲ ሓንቲ ጓል ሓትነይ ብላቦራቶሪ ዝተመረቐት እያ። ኣብ ዘለዋ ኣልየን ሰላም ንዐን ኮን ሕጂ እውን ክብረት ሃበን፣ ራህዋ ቅሳነት ኩሉ ኮታስ ምሳና ኮይነን እንታይ እሞ ክብለኪ ልዑል ተራ ተፃዊተን ኣብ ግዜ ሕማሙ ንባባ ማለት እዩ። ልዑል ሃገራውነት ዝነበሮ ሰብ እዩ። ኣብ ካልእ ቦታ ከም ኣምባሳደር ኮይኑ ክሰርሕ ዓቕሚ ነይርዎ፣ ግን ብምርጭኡ እዩ ባባ ንኤርትራ ክምለስ ወሲኑ። ኣብዚ ይሕሸኒ በቃ እታ ተቓሊሱ ምስ ብፆቱ ዘምፅኣ ናፃ ኤርትራ ንፋሳ ከስተንፍስ፣ ከም ድሌቱ መበቆል ዓዱን ከተማታት ዓዱን ክዛወር፣ ኣብ ውሽጣ ኮይኑ ክነብር ስለ ዝደለየ ከዓ ድሌቱ ክፍፅም ከዓ ዝመፅእ። መቸም ሞት ብክብረት እዩ እንዳበለ ብክብረት ከዓ ተሰዊኡ። እንተኾነ ግን ከም ኢልና ሕክምና ወሲድናዮ፣ የላ ዓም ኣሕመድ ኣብሽር ንሕና መዓክ እንዳበለት ጓል ሓትነይ፣ ኣነ ከዓ ከምኡ ነዛ መኪናና እንቀሳቂስና ናብ ዶክተር ኣማኑኤል ከድና ኢና ኢል ማለት እዩ። ከም ወትሩ ድማ ልዑል ክንክን ተገይሩሉ። ኣብ ብዘይብኡ መድሃኒት ምስ ጀመረ ናብ ሃለዋት ምጥፋእ ከይዱ። ነዊሕ ሃለዋት ኣጥፊኡ ዳግማይ ከዓ ተሲኡ። ተሲኡ። እዚኣ እያ፣ ተሲኡ። ሰሰን። ሰሚዐ። ተሲኡ ሲ ክሳብ ፊዚዮቴራፒ ተገይሩሉ ተበራቢሩ ባባ። እቲ ኣቡ ጣህር ኩሉ ኣብ ከብዱ ገይርዎ፣ ንሞት ርእይዋ መፂኡ። እንታይ ምዃና ተላልይዋ መፂኡ። ግን ቻንስ ሂብዎ ረቢ ንዓና ንኽፋኑ። He was a lucky person among many lucky people in this world to be given that kind of a chance. ንምንታይ ሲ ኩሉ ሰብ፣ ቤተሰብ፣ መቕርብ፣ ብፆቱ፣ ኩሉ ክርእዮ ዝመፀ ኣብ ሕክምና መካነ ሕክምና ኢናይል ሓይሊ ኣየር ዶክተር ኤፍሬም ይኹን ዶክተር ኣማኑኤል ይኹኑ ኣብ ትሕቲኦም ዝርከቡ ነርሳትን ብሉፃት ሓካይም ክብሎም የድሊ። ነርስ ከማን ኣይኮኑ፣ ንሶም ሓካይም እዮም፣ ናይ ብሓቂ ሓካይም እዮም ንሶም። ዝግበረሉ ዝነበረ ክንክን እንትርፎ ባባ ባድሪ ኣጆኻ ባ እዚኣ ዝዓበየት መድሃኒት እያ፣ እሳ እያ ተሲኣቶ ንዑ። እሳ እያ ክምለስ ገዲዳቶ። ተመሊሱ እኳ እዩ ሰሰን ሓፍተይ። ተመሊሱ ተሲእና ዋይ ከምዚ ከዓ ኣሎ እዩ ኢልና ገዛና ተመሊስና። ንክሰናበት። እዋ ደሓና ኮይኖሞ ኣበራቢሮሞ ከም ኮታስ ከም ህፃን ታተ ኣቢሎም ኣተሲኦሞ። ኩሉ ከዓ ኣብ ከብዱ ገይርዎ። ከምቲ እሱ ዝነበረ ተመሊሱ። ገዛና ተመሊስና ሒዝናዮ ምስ መፃና መኪና ገይረ ሒዘዮ ምስ መፃኹ ኣነ ኣደይ ነርና በዓል ቤተይ ነርና ሒዝናዮ መፂና። እስኪ ጥዕምቲ ሻሂ ግበሩልና በጃኹም ኢልናኩም። As if nothing happened. ያው ሻሂ ደውግና ኢሉኒ ከምዚ ገይሩ ጥዕምቲ ሻሂ ግበሩልና ኢልና። ሻሂ ኮነን ቡን ከማን ክንገብረልካ ኢና፣ ተደሊኻ ከማን በጊዕ እናካ ኢና ኣጆኻ ኢልና ኣነን ኣደይን ኣብዛ ክሽነና ኣቲና። ኣብዚኣ መፅእ እዚኣ ኮፍ ኢሉ ቴሌቪዥኑ ወሊዑ መጀመርታ ገዛ ኣትዩ ኮሊልዋ እዛ ገዛ። ኮታስ ንብረት ኣብ ምርጋፍ ኣቲና ገለመለ ኮሊልዋ እዛ ገዛ። ኩሉ ኩርናዓታ ኣፅኒዑ ነቲ ወደይ ሓቒፉ ስዒሙ ምስኡ ኮፍ ኣቢልዎ። ምስ ተስአ ዘይትርስዓኒ ንኸሊል ናፊቐ ይብለኒ። ኣብ ሕክምና ከምፅኦ ኢለ ኣፍቂደ ከምፅኦ እየ፣ ኮታስ ቆልዓ ምእታወ ከምፀልካ እንታይ ስለ ዝገብረልካ ውሽጥኻ እየ ከምፀልካ ኢለ። ንዑ ተሪኤ ዛህራ ኢሉኒ ክትስኤ ትትስኤ ኢኻ ኢለ። ደይ ንሱ ዝደሊ ዋላ ኖኖ ይበሉኒ ዋላ ሓቢአ ከእትዎ። ነፊረ ድየ ዋላ ገመድ ገይረ ድየ ገለ ከእትዎ እየ። ከእትዎ እየ። እዚኣ ፍለጥ ኢለዮ። ዋላ ብሕጊ ይተሓዝ ከእትዎ እየ፣ እዚኣ ፍለጥ። ብሰንኪ ከሊል፣ ከሊል እዩ ዝኹሉ ዝገብር ዘሎ። እሱ ይፈውሰ ኢሉኒ። ኣምፅኤዮ፣ ፍቓድ ሓቲተ ካብ ዶክተር ኣማኑኤል፣ ሕራይ ኢሉኒ፣ ኣርእየዮ። ኢቨን ዋላ ናይ 77 ዕድሚኡ፣ ወርሒ 10 ዕለት 23 ኣብ ሕክምና ተበራቢሩ ዝነበረ፣ ገና ኣይተስአን ነይሩ ካብ ዓራት፣ ግን በርዝደይ ንእሽተይ ኬክ ሒዝና ሰብን ሃፒ በርዝደይ ደሪፍናሉ፣ ኣብኡ ኮይንና ተሲና፣ ካብኡ ክበራበር ጀሚሩ። ንኸሊል ሒዘሉ መፅየ፣ ውልዕ ኢለን ኣዒንቱ ባዕ ኢለን እዎ ሓቒፍዎ፣ ወደይ ጥራይ ኢሉኒ። ከምዚ እስኻ ሳብ ዘለኻ ለካ እንዶ ኣብቲ ገዛ ስኢነካ። ሕጂ እንዶ ተጠማሚቶም ካልኣይ ሻዕ ከይተምፅእዮ ኣብዚኣ ኢሉኒ፣ ኣነ ክኸዶ ኢሉ። ካልኣይ ሻዕ ኣይወሰድክዎን። ተበራቢሩ መፂና፣ ከምዛ ዝበልኩኺ ነዛ ገዛ ስካን ገይርዋ። ሻሂኡ ሰትዩ ናብ ንቡር ህይወቱ ተመሊሱ ባባ ክብለኪ። ካብ ገዛ ብዙሕ ኣይወፀን። እቲ ጥዕና ፀገም ኣብ ቦትኡ ነይሩ። ዝኾነ ዓይነት ሕማም ኣይነበሮን እኮ ኣምባሳደር ባዱሪ። ሽኮርያ ኣይነበሮ። ሙሉእ ጥዕና እዩ ነይርዎ። ድኻም መፂዎ ግን ኣብ ነብሱ። ድኻማት ተዳኺሙ። ጥዕና ተዳኺማ። እሱ እዩ ከዓ ናብ እንዳደኸመ እንዳደኸመ ከምፅኦ ክኢሉ። በቃ ብኣና ሓስብ፣ ብፅሑፋቱ ይሓስብ፣ ኣነ ዝብሎ ማለት እዩ። መፃኢ እዛ ሃገር ይሓስብ። ሹር እየ መፃኢ እዛ ሃገር ዝሓሰበ እዩ። ሹር እየ። ንምንታይ ትብሊ? እታ ክትከውን ዘለዋ ኤርትራ ዝደልይዋ ከየብፅሕዋ ከየረከቡና ክኸዱ ስለ ዘይደለዩ እሳ ነይራ እታ ቅሳነት ኣብኣ እያ ትርከብ ነይራ። ግን ተኾሊፉ። መርዓ ናይ ቤተሰብ ነይራ። ዘይርስዓ፣ ኣብዚ ቀረባ እያ ማለት እዩ። መርዓ ነይራ። እታ መርዓ መዓልቲ ሰንበት ነይራ። እንዳወዲኦም እቶም ቤተሰብና ሕና ናይ መርዓዊ ከዓ ቀዳም ነይሩ። ሰሉሳ እዩ ስዋእ ዘሎ ባባ። ኣነን በዓል ቤተይን፣ በዓል ቤተይ ጀለብ እዩ ገይሩ። ኣነ ከዓ እታ ልውየት ናይ ኣዴታትና እታ ሃሽሜት ንብላ ከም ሳሪ ናይ ሂንዲ ገይራ ኣሲረያ ተመሺጠ። ህንዲ እያ፣ ናበይ ኢኺ? I knew something was going to be. ሎሚ ክጠልመካ እየ፣ ሎሚ በዓል ቤተይ እየ ብሎ። ዋእ በሉ ቢልኩም ከይትጠፍኡ ምፁ። ተመለሱ ኢኹም ገዛኹም። ተመለሱ ኢኹም ገዛኹም። ኣቦ ኣለኩም ኣብዚ ከይትርስዕዎ ኣለኒ። ህንዲያ ገለ እንዳበለ ፋኒኒ። ከድና ምስ በዓል ቤተይ በፂሕና መፂና። ሰንበት ምሸት ምስኡ ውዒለ ገለመለ። ሶኒ ብድኾነ ምኽንያት ትውፃእ ነይራትኒ ናብ ኣሞይ ኣላ፣ ኣብዚ ቃኘው ትርከብ ኣሞይ ኣላ፣ ብፀይቶም ተጋዳሊት ሜ መርየም። ንዓ እውን ክብሪ ይኹና። ናብኣ በፂሐ ወደይ ሒዘ፣ ኣዕሊለ ምስኣ መፅየ ምስ ረኣኽዎ ባባ ኢለ ዝን ኢሉ እዩ ኮፍ ኢሉ ነይሩ። ጸልማት እዩ ከዓ ነይሩ፣ ምቺ እዩ። እዚኣ መፅሓፍ ከንብብ ኣምስዩ ትብለኒ ጓልና ነይራትና፣ ሓጋዚት ነይራትና። በሊዑ ድዩ? እወ። ሰትዩ ሻሂኡ? እወ። ከምዚ ገይሩ ድዩ? ኩሉ መድሃኒቱ ሰትዩ? እወ። ማማ ሂባቶ መድሃኒቱ ኩሉ። ማማ ስለ ዘላ ዝሕትት የብለይን። ሓትት ስለ ሕልናይ ድእዝዘኒ እየ ድገብር። እወ ትብለኒ። ይባ ኢለዮ። ሕጂ ኣነ እግረይ ሕሚማትኒ ጎቦ ክኸውን እየ ኣለኹ። ምሸት ግን ከዕልለካ እየ። ሩቲን ነይራትና ምስ ኣቦይ ካብ ቅድም ማለት እዩ። ከምኡ እኳ ኣይበሃልን እዩ ግን ምሸት ሰዓት 3 ይትስእ ምሽ ገለ ሓርኮትኮት ክንብል ወይ ኣነ ማይ ክሰቲ ንስድራ ክሽነ ኢና ንራኸብ። ሽላ ክሽነ፣ ሽላ ክሽነ ንበሃል። ዋ፣ ንዕስከ ቁም ነገር ግበር በጃኺ። ኣነ ዓቢ ሰብኣይ ባዕለይ ሓሊፈ ክበልዕ ዓገለ ግበርን ማለት ትኽኢለኪ ገለለ። ሕጂ ለይቲ ከምታ ልሙድ ወይ ከዓ ተዘይኣቲና ክሽነ ከዓ ኣብታ መደቀሲ እዩ ኮይንና ከዓ ንዕልል። ገለ ይፀሓፍክን ኣበይ ኣሎ ሼክስፒር ናይ ገዛና ሃብኒ እስከ ገለ ብለን ኣታይ ተክካብድለይ ኣነ ሼክስፒር ኣይኮንኩን። ኣነ ሼክስፒር ኣይኮንኩን። ኣበይ እሞ ኣበይ ኣበይ ይብሎም። በጃ ክንብብልና እስከ በጃ ክገለለ ተልህከ ዘናግዕና ብለኒ። ወይን ደርፊ ንውልዕ ገለ ናይ በዓል ኣልካብሊ ደርፊ ይፈቱ ነይሩ ናይ ሱድ ኣርፐክሰንላ ኣልወርዲ ዓብድልከሪም ኣልካብሊ ብዙሕ ነይሩ። እስኻ እምበር በለኒ ይብሎ ነይረ። ብዓረብ ነይሩ ግጥምታት ትብለኒ ነበረ ናይ ቀደም ናይ ቀይስ ወለይላ ሮሚዮን ጁልየት ናይ ዌስተርን ዓረብ ዝነበሩ የዕልለኒ ትሕዘኒ። ከምዚ በሊ ይብለኒ። ከምዚ ይበሃልን እዩ ገለ ምሽ ስብር ኣብሎ ነቲ ዓረብ ኣትኹም ይኮነን ንብለኒ። ከምዚ ይኮነን ኣይተበላሸው ቋንቋ ቋንቋ ከበላሸወልክ ሰብ ትፈቱ ዲኽ ይብለኒ ነው። እሞ ቋንቋኦም ኣይተበላሸውሎም ኣየበላሸወሎም ናይ ሃራ ይብሎ። ሕጂ እንታይ ከምፀልካ ኢለዮ ርግኦ ምፅለይ ይብለኒ። ርግኦ ቀሪበሉ በል ኣነ ጎቦ ክኸውን እየ ምሸት ግን ከነዕልል ኢና ከምታ ልሙድ። ኣጆኺ ኢሂታ ኾንኪ ኢሉኒ ተሻቒሉ ረኣዮ ናይ ነብሱ ደይገበረ ወይ እሱ ዝን ኣቢልዎ ደሎ the next day in the morning he is leaving the world, he is leaving us. ከይድ ኣሎ እኮ። ጎቦ ክኸውን እየ ኢለዮ። ሓሚምኪ ዲኺ ተፀሊእኩ? ኸሊል ደሓን ድዩ ደቂሱ ምፅአ ዓራቱ ገይሩ እግሪ ግን ተታሒዘ ምዝዋር ስኢነ ፀኒሐ መኪና። ደሓን ጎቦ ኹኒ መድሃኒት ክበኪ ማ ኣብዚ ኣለኪ ፓራስታሞል ተድሊ ክውሰዲ። ፋርማሰይ ማዕረ ኣለኹ። ደሓን ክወስድ እየ ሕሸኒ እዩ ትስኤ። ካብኣ the last night ነይራ። ንግሆ ተስኤ ወደይ በዓል ቤተይ ቆራሪሰ ማማ በዚኣ ውፅእ ክትብል መፂና ቆሪሱ ዲ ባባ ክብል ኣለኹ ርእየዮ ደቂሱ ጎቦ ኮይኑ ነይሩ። ተስኡ መፂኡ እመን ክሓዲ ማይ ኣስትያኒ ኢልና ማይ ሂብናዮ። ባባ ደሓን የለኻን ብሎ ኣለኹ። ሕማቕ ኣለኻ ዝታትካ ክንከይድ ኢና ሕክምና ይብሎ። ሕክምና ኣይኮንኩን ክኸይድ እየ። ክንከይድ ኢና ሕክምና ክንከይድ ኢና ኻላስ ግን ንግስቲ እያ ሆይ። ሓካ ከምቲ ኩሉ ዝፈልጦ ሽጋራ የዘውትር ባባ ዋላ ካብ ሕክምና ምስ ወፀ ባዕሉ ኮታስ ሳያ ጠንቂ ኩሉ ፀገማቱ ነይራ። ግደፋ ኸላስ ኒዮ በላ ወላ ሓንቲ ንመዓልቲ እና ባዕልና ንገትኦ ነርና ኢና ሓንቲ ንህቦ ባዕልና ኣባኒ ይብል ገለ ግድን ንህቦ። ሳያ ከዓ ኬፍ ትቦ ምስ ቡን ምስ መፅሓፍ እታ ሩቲን ናቱ እታ ኣቡ ጣህር ኮምፎርት ዞን ዞን ናቱ እያ። ሓድጋለ እኮ ያ ሆይ ንዓ ዘይኮነ ሓዲጉ ንዓና እንኮላይ ነዛ ኩላ ዓለም ገዲፉ እዩ ከይዱ። ከይብህጋ ነይሩ እታ ምኻድ እቶም ብፆቱ እቶም those great gallants heroes በቃ ናይ ሃገርና በዓል ኣባ መሓመድ ሰዒድ ባርህ በዓል ዓሊ ሰይድ ዓብደላ ኢብራሂም ዓፋ በዓል ኢብራሂም ዓፋ እሶም ኣብ ሜዳ ገዲፎሞ መፂኦም ምስኡ ዝተጓዓዙ ድሕሪ ናፅነት ኣለና ዝበልዎ እሞ ገዲፎሞ ዝኸዱ። ኣነ ፍታ ዘለኣለማዊት ዓራተይ ምስቶም ብፆተይ ትሕሸን ኣይትበል ኣለኹልካ እኮ ኣነ ኣለና እኮ ንሕና ኣደይ ኣላ ኣነ ኣለኹ ሓወይ ኣሎ ክንደኦም ኣይንኸውንን ኢና ንኸውን ግን ደሓን ወሊድካና እንዲኻ ሕጂ ንዓና ርአ እሶም ከዓ ኩላህና ክንከይድ ኢና ባባ ተርፍ የለን ይብሎ። ኣብኣ ትሕሸኒ ታማሙቕ ፍርናሽ ሶም ትሕሸኒ ኩሉ ሻዕ ዝዝክራ ነበረ ናይ እድሪስ መሓመድ ዓሊ ደርፊ ምስል ሓውየ ሓይሰኒ ይሙት ምስሎም ወንበር እብል ነይሩ። ወላ ካብ ሜዳ ተታሒዞም ኣብዚ ምስ መፁ ብሓንሳብ ንመቃብር ክኣትዉ መዓር ክንድኡ እዩ ነይሩ ፍቅሮም ዝሰሰን። ማይ ሰትዩ ንኣፍ ደገ ንፋስ ክወስድ ቁሩብ ምስ ኣውፀናዮ ኣብ ኢድ ወላዲተይን በዓል ቤተይን ዓሪፉ ኣሎ ንውላደይ ክቕይረሉ ክዳኑ እሞ ኣብ ቦስቶ ገይረ ክገድፎም ሕክምና ሒዘዮ ክኸይድ ንባባይ በዓል ቤተይ ሓፍ ሒዝዎ መፂኡ። በቃ። ገይርክሉ ኢኺ እኮ ዘህር። In the sense ዝግብኦስ ተገይሩሉ እዩ ባዱሪ። ኣቦ ኣቦ እዩ፣ ኣይድገምን እዩ። ቦትኡ ካሊእ እያ ነይራ። I know. ካሊእ እያ ነይራ። I know. Oh God. ሞት መጽእ ከም ሰራቒ ክበሃል ኣብ መጽሓፍ ቅዱስ ሓቂ። ኮታስ ኣብ ኩሉ፣ ኣብ ኩሉ፣ ኣብ ክልቲኤን ሃይማኖታት ሞት ከም ሞት እያ፣ ከም ሞት ከም ሰራቒ እያ ትመጽእ። እዛ ዕድል ዝረኸበ ክፋነወና፣ ከዕልለና፣ ላስት ኮፊስ ክሰቲ ምሳና፣ ኣብ መኣዲ ተቐሪቡ ምሳና ክበልዕ That's what you take. ዕድል ዝሃበልና ሞጎስ፣ ዓቢ ሞጎስ ሂብና ኣምላኽ። ኮታስ ናቱ ኢና ኩላህና። ንሳ ኸኣ ገይሩለኪ ከይዱ ሰሉስ መዓልቲ ሰዓት 11 ከባቢ ጋኔን ኮይኑና በቃ። ንማማ ብጻያ፣ ኣፍቃሪኣ፣ ኣቦ ደቃ፣ ሓዋ፣ ስድራኣ ባዱሪ ምስ በለት ድሕር ኣይትብልን። ዛህራይ ምስ በለት ድሕር ኣይብልን። ሴራ ወደይ ምስ በለት ድሕር ኣይብልን። I know. ዓደይ ምስ በለት ድሕር ኣይብልን። I know. ክስቶ ሓወይ፣ ክስቶ ሓፍተይ እንዳበለ እቶም ንዓኣ ኢሎም ልኡላውነት ኢሎም ብልጽግቲ ኮይና ክትነብር ኢሎም ዝተሰውኡ ከይኣክል እሶም ከኣ ብህይወት መጺኦም ብዓይኖም ሪኦማ ንኤርትራ ክበቅዕ ከገልግልዋ እናደለዩ ክኹለፉ ከለዉ ብጣዕሚ ዘሕዝን እዩ። ንሕና ኣይኮናን ስኢናዮም ከም ኣቦ፣ ከም በዓል ቤት፣ ከም ሓዊ ጥራይ ዘይኮነ ሓደ ክትምኮሮ ትደሊ ዓቢ ተመክሮ እዩ ጠፊኡ። ጀነሬሽንስ ክምልምል ዝኽእል ዓቢ ርእሲ ተቐቢሩ። ዶክተር ንውላዱ ክሕክም ኣይክእልን። ኣይክእልን። ንዓና ተድመና ንሕና ሕድሩ ኢልና መቐጸልናዮ ተንወርሶ የለን። ግን እዞም ኩሉ ናቱ ታሪኽ ኣለዎ፣ ኩሉ ናቱ ጉዕዞ ኣለዎ ኣብ ህይወት። እንተኾነ ግን ኣቡ ጣህር ኣብ ልቢ ኩሉ ብጾቱ፣ ኣብ ልቢ ኩሉ ኤርትራዊ ታሪኽ ገዲፉ ከይዱ። ብፍላይ ብጾቱ ዝምስክሩሉ ልዕሌና፣ ልዕሊ ደቁ ንሕና ውሑድ ኢና ንፈልጦ። ምስኡ ዝተቓለሱ ንሕና ካልእ ሳይድ ኢና ንሕና ንእሽተይ ሳይድ ኢና። ተገምጢሉ ሰብ ከዕለካ ከሎሲ ሓንሳ ሓንሳስ ኣይተሰነደን ታሪኾም። ኣይተሰነደን። ሓደ ካብቶም ባባ እውን ከምኡ ብንወሪ እዩ። ኣለዉ ካልኦት ብህይወቶም ዘለዉ ታሪኽኩም ባ ዝፀሓፍዎ እንታይ ዶ ጌርና ኢና? ዋኣቱም ሰባት ታሪኽ ተጋዳላይ እኳ ታሪኽ ኤርትራ ታሪኽ ህዝቢ ኤርትራ እኳ ንበይኑ እዩ። ንበይኑ ንበይኑ። ኖ ከምዚ እንድዩ ደሓን እዩ ከምዚ እዩ ዋ ተወፍዮምላ እዮም እዚኣ ሃገር ንዖም ከምኡ ክገብሩ ኢሎም እዮም ወፂኦም ንዓና። መን ኣሎ ኣብዚ ግዜ እዚ እሶም ዝወሰንዋ ውሳኔ ንንእስነትካ ገዲፍካ እቲ ናትካ ድሌት ገዲፍካ ንሜዳ ወሪድካ ምስ መስዋእቲ ክትፋጠጥ ከምኡ ብርትዐን ሓይልን ከምኡ ዓይነት ናይ ዲሲዥን ሜኪንግ የብልናን። የብልናን ጠቕላላ። የብልናን። ኣለዉ ጀነሬሽንና ኣሕዋትና ንፉዓት ነዛ ሃገር ሰላማ ኣብ ምዕቃብ ዝርከቡ። ንሪኦ ከ ኣለና ብግብሪ። ብግብሪ። እንተኾነ ግን ንእሽተይ ባሕሪ ብጭልፋ ሓሞት ኣቦታቶም ስለ ዝወረሱ ደኣ እምበር ከምቲ ናቶም። ኣይ ንሕና ይመፅና ከተናእስ ገለ ከማን ኣይኮነን ግን እሳ it's different። በቃ እታ ኒሕ ስለ ዘላ ኣነ በቃ ራዛ ናይ ኣቦኣ ሓዛ ስለ ዘላ ናይ ብሓቂ ከዓ ጋለንስ ወሊዶም እዮም። ኣናብስ እዮም። ኣናብስ ከዓ ወሊዶም እዮም። ጀነሬሽንስ ኣለዉ ብፆትና ብጣዕሚ ንፉዓት ኣብ ልኡላውነት ሃገርና ጠጠው ዝብሉ ዘለዉ ሰላምና ከስፍኑ ንሕና ብሰላም ኮይንና ከም ዶክተር ከም ጋዜጠኛ ከም ኩሉ ኮይንና ኣብ ከተማታት ክንሰርሕ በረኻታት ውዒሎም ዝዓና ክሕልዉ ዝሓድሩ ዘለዉ ኣለዉ። ክብሪ ይኹኖም። ናይ ብሓቂ ናይ ብሓቂ ክትበኺ it pains me, it pains me ብሕማቕ ኣይኮነን። I don't know ቃላት የብለይን። ካብ ኬኬ ኮንኩ ንመፅእ ሎሚ። I know, to be honest with you ደድሕሪኡ ኣነ best friend ከጥሪ ኣይከኣልኩን። ኣይትኽእልን ኢኻ። ኣሕስወክን and I'm not going to tell you you're going to have a best friend. እቶም ትድውል ምሽ ካፕቺኖ ንስተ ዶ ገለገለ ምሽ ትብል ድውል ኣቢላ ኣቡ ጣህር ካፕቺኖ ተስትየኒ ክመፅእ ክሪስታል በሎ እስኺ እምበር ኣስትየኒ ብቐዳማይ ምስ ዋ ከመይ ምሽ ትኽፈለለክ ትኽፈለለክ ያላ ሕጂ ዶ ናትኪ ተራ እዩ ይብለኒ። ንሕና ካብኦም ክንመሃሮ ንኽእል ኣብ ተሞሊድናዮም ዘለና እቲ ዝጎደለ ንብሎ ጎደለ ኣብ ኣተዓባብያ ዘይኮነ ኣብቲ ፍቕሪ ዘይኮነስ ኣብቲ ናይቲ ታሪኾም ክነሪኦም ካብ ሕጂ ጾሩ ኾነካ እዩ። ብልክዕ ኸ ክንርድኦም ንኽእል ዲና ብልክዕ ዲና ክነትሕዞም? That depends on us, depends on you, depends on me. ተን ወሊደን ዘለዋ እቶም ኣቦታተን ዝሰኣና ድዩ I don't know, it's hard። ግን ንብሕጂ ሲ ትምህርቲ ክኸውን ኣለዎ። በብዓቕምና ከምታ ብስራት ዝበለታ ከምታ ብዓብዩ ባድሩ ዝበለኪ ፀሓፍ ዳይሪ። It helps manifestation ከማን ክትገብር ፀሓፍ ይብሉኻ እዮም። ኣንብብ ከዓ። You manifest by writing, yeah. Without discrimination, read. Read. Whomever the writer is, what kind of perspective they have, እንታይ እዩ ትወ እንታይ ከም ትወስድ ከዓ ኣይትፈልጥን ኢኻ። እስኻ ሽዑ ናትካ ኢኻ ተጥሪ። ናትካ ኢኻ ተጥሪ። እንታይ ድዩ ትብለኒ ነይሩ? ወላ ፀላኢኻ ትፀሓፎ መፅሓፍ ክተንብቦ ክትክእል ኣለካ። እንታይ ወገን ኣለዎ፣ እንታይ ኣተሓሳስባ ኣለዎ። ታክቲክ ትወስድ ኣለኻ። Yes፣ ካብኡ ትመሃሮን ካብኡ ትነፍዮ ነገራት ኣሎ ይብለኒ ነይሩ ኩሉ። For example ሕጂ ቋንቋ ኣምሓርኛ ምሽ ኣሎ ኣይንደፍርን ኢና ነርና ክንመሃር። ተንካፊ እዩ ንዓና ኣብ ታሪክ። ባባ ግን የጋዜጦች መስታወሻ ትብል መፅሓፍ በኣምሓርኛ የንብባ ነይሩ። ባባ ኣምሓርኛ ትኽእል ዲኻ ትብልኮ ስለዘይተዛረብኩ ኣይደኩ ማለት ኣይኮነን። Why do you assume the worst? እዋ ኣንተ ባባ ገለ ወላ ናይ ፀላኢኻ ይኹን ናይ ኣንጻርካ ይኹን ኣብ ሂወት ተጣበቅካ ነገር ይኹን እሱ ዘቕርቦ ነገር ክትሪኦ ክትክእል ኣለካ። ሽዑ ናትካ ሚዛን ኢኻ ትወስድ ብለ ክትፈልጥ ፃዓር ካብ መን ይኹን ካብ ማንን ካብ ምንታይ ይኹን ሪሰርች ግበር ኩሉ ሻዕ። ኣነ እዚ ዓይነት መፅሓፍ ኣይንብቦን እየ፣ እዚ ዓይነት ጃንራ ኣይንብቦን እየ ኣይብልን እዩ ነይሩ። He read everything, anything and everything, literature, engineering, business, whatever topic you bring ኣንቢብዎ ኣብታ። እቲ ንባዕሉ እኮ እዚ ላይብረሪ መስክር ኣሎ ኣብዚ። ኣለዎ መዓት መፅሓፍቲ እዩ። እዚ ጥራይ ኣይኮነን፣ ኣብ ባለጃታት ተደኪኑ ዘሎ መፅሓፍትታት ካብ ሜዳ ሒዙ ዘምፅኦም ናቱ ፅሑፋት ኣለዉ። ዝስንዶም ነበረ ናይ ኣኼባታት ሚኒትስ ገለ መለ ናይ ኮንፈረንስስ ትምህርትታት ዝኸድዎ ነበሩ። ኩሉ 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 ኮታስ ኩሉ he was ready to know። ሓንቲ ነገር ኣቡ ጣህር ዝገብራ ነበረ ዋላ ኣብ ሕክምና ከሎ ሃለዋቱ ጥፊኡ ከሎ መፅሓፍ ኣቐሚጥናሉ ነርና። እታ ሪሰንት ዘንብባ ነበረ ጥቑ ኣቐሚጥናሉ ነርና። ሽዑ ከዓ እታ ትግርኛ ቨርዥን ናቱ መፅሓፍ ከዓ ኣብኣ ጌርና፣ ኢንጂነር ፀጋይ ኣምፂዋ ባዕሉ ኣብኣ ጌርናሉ ነርና። በርከተ ተሲኡ ፍሉጥ እዩ ናብ ሓንቲ ነገር እዩ ዝጎይ፣ እሳ ከዓ ናብ ምንባብ እያ። ናብ ምንባብ እዩ ዝጎይ። ደሰስ ከብላ እዩ ንዓይ ክሕዝ። ለተሞትካ እንዳተምሃርካ እንዳፈለጥካ ኢኻ ትነብር ትመውት እዩ። And he was ready to learn. I'm still learning እዩ ትብል። Yeah, life is a lesson. Imagine, and what are we ንሕና ግን then እንድሕር if he was still learning? ኣነ ከምዚ ኢለ ክገልፆ ክብረት ትስምዓኒ። Yeah, thank you. እንተኾነ ግን እዚ ኣይኮነን መግለፂኡ። ካልኦት ብፆቱ ዝበለፀ መግለፂ ኣለዎ። I think እቲ ናትና ሕጂ እቲ ክትሓስቦ ቀሊል እንድዩ። ከምዚ ኢልካ ክገብር እየ፣ ከምዚ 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 ትብል ኢኻ። እታ ምትግባር እንድያ ተባእስ ዘላ። ሓሲብናዮስ ግዜ ከደና ኣሎ፣ ሓሲብናዮስ መዓልቲ ከደና ኣሎ። Life is moving forward. Life gets the best of you ከዓ ሓንሳ ሓንሳ። ሕጂ ግን ወሊድና ከዓ ስለ ዝኾንና I think there's a bit more responsibility ሕዘካ እዩ ሕጂ። ኣብ ገዛ at least ክልሊ ንባዱሪ ጥዒምዎ እዩ። ኣስሚ ሕጂ ብናተይ ክሪኦ ከለኹ he knows already that his grandfather is ኣብ ስእሊ መን ምዃኑ ኣብ ሳሎን ኣላ። ግራምፓ ባባ ይብሎን እዩ ገለ ይብሎ እዩ ፈሊጣ። ኣባሓጎ ሕጂ ዋላ ብትግርኛ ተኢልያ እታ ኣባሓጎ ይቕበላን እያ። ማማ this is grandpa። Grandpa, yeah. በቃ so ይንሕዘካ እዩ እሳቶም እውን ክፈልጡ እቲ ታሪኾም መን ምዃኖም ኣባሓጎታቶም፣ እቲ ታሪክ ናይቲ ሃገር፣ ታሪክ ናይ ኣዴታቶም ካበአን መፅን ክፈልጡ። It's not something ብቐሊል ክስታይ ኣይኮነን። ሓይሊ ሃበና ክንገብሮ እምበር ታሪኾም ዘይውዳእ ታሪኽ እዩ። ሓቂ ዘረባ ሓፍትኺ ኮይነ comfortable ኮይንኩም ምንባዕ እዋን እኳ ፅቡቅ እዩ። ንናፍቆም ኢና፣ ኣቦታትና እዮም። So ንሕና ዘይነባዕና ዳመን ክነብዓሎም? ዝንበዓሉ ኣይኮነን ከዓ። ናፍቆት እዩ። ናፍቆት እዩ። ናፍቆት እዩ እኳ። ዝንበዓሉ ስለ ዝኾነ ኣይኮነን። ከምቲ ናቶም ሞት ከም ኣዳም ግን ሞት ብክብረት ይሃበና። ኣሜን። ናይ ብሓቂ ሓቆም እዮም። ሕማም ሳልስቲ ይሃብካ ኢሎም ሰብ ዓዲ። ኣይፀንሐን። ብሂል ናይ ዓድና። ኣየሳቀዮን ትንፋስ። And that's the best thing. It's matter of minutes. That's the best thing, Zauri. And that's what hurts, to see your loved one. ከብካቢኻ፣ ኣላይኻ፣ ሓላይኻ፣ ኩሉ ነገርካ ኮታስ ምሳኻ ዝበልዕ ዝሰቲ ዝነበረ፣ በቃ ክመፅእ እትፅበዮ ዋላ ውፅእ ተይሉ እትብህጎ ክትሪኦ ትናፍቆ፣ ክትሓቕፎ ክትስዕሞ ትናፍቆ ወላዲኻ ዘይኮነስ ቀረባኻ ወላ ምሳኻ ናይ matter of 2 days, 3 days ዝነበረ ሓሊፉ እዛ ዓለም ገዲፍዋ ንዓኻ ከይዱ ክትሰምዕ ከለኻ ይስምዓካ እዩ። ከቢድ እዩ። ይስምዓካ እዩ። ኣብ ዘለዎ ብሰላም ይሃሉ። ኣሜን። He is always in our hearts. I know. Not only ብመፅሓፉ ሓድጊ ገሪፉ እዩ ስኸ ኢኺ ኢለኬ ዛህራ ባዱር እያ። ቴሌፎነይ ሲ ዛህራ ባዱር እያ ዘላ ክሳብ ሕጂ። ክብረት ይሃበለይ። ባዱር ክስከም ኣይክእልን። ናይ ፋሚሊ I know. ናይ ፋሚሊና ኒ I know. ኮይና እያ እምበር ዛህራ ባዱር እያ ዘላ። ክበሃል ከለኹ ክብረት ይስምዓኒ ግን Take it as it is. That's it. He owned the name. I know, I know. ርደኒ። He owned the name. ናቱ እያ። ርደኒ። And he worked to deserve it. Yeah, he did. And he did. He deserved it. He did. ገዛ ከምዚ ኢልኪ ምኽፋትኪ ኣብ ረመዳን እዋን ብጣዕሚ thank you a lot. By the way ገዛ ኣቡ ጣህር ኩሉ ሻዕ ክፉት እዩ ነይሩ ንማንም ሰብ። ሰብ ክፈቱ መዓት እዩ። ዝኾነ ጋሻ ይኹን ካብ ደገ ካብ ከባቢታት ተመፂኡ ንምንታይ ትኸዱ ብል ህይወቶም ከለዉ ኣተባባ ንሕና እውን ክኸዱ ይደልን ኢና ግን ግን ንምንታይ ትኸዱ? ከፈሉ ተጋግኡ ብልዑ ስተዩ ከም ኩሉ ኤርትራዊ። That speaks a lot about him. ስለዚ ሲ ገዛኹም ከፊትክልና ኣይትበልኒ። ብመንፈሱ ንሱ እዩ ማዕፆ ከፊቱ መሪኹምና ዘሎ። እብዛ ማሙቕ ቤቱ ከዓ እታ እሱ ይኸይዱ እምበር ሰላሙ መንፈሱ ሃደመን ኮታስ ጨንኡ ኣሎ። እሱ እዩ ከዓ ዘንብረና ዘሎ። እሱ እዩ ከዓ ክቕፅል ተስፋ ዝህበና ዘሎ። Thank you, Zahri. You're welcome. Thank you. I appreciate you. Thank you. I appreciate you. The little man keeps opening the door. ሓበት እያ ኮይኑ ማማ በይ ጠፊኣ እንዲ ዝብል ዘሎ ተረዲኡኒ ኣሎ። እንታይ እዮም ዝገብሩ? ቅምጥ ኣቢሎ ከይዱ እንዲ ክልተ ሻዕ ፈቲንዋ እንዲ እታ ማዕፆ ንዑ እውን። እንታይ እዮም ዝገብርዋ ዘለዉ ነደይ? ሓንቲ ነገር ከይረሳዕኩ ሰሰን ሓፍተይ፣ ዕድመን ጥዕናን ነታ ወላዲትና ይሃብልና። ኣሜን። ዶ ተወለድኪ። ከምኡ እውን ነዲኺ። Thank you. Thank you, Zahra. እቲ ምንታይ ሲ ኣብ ክንዳኣ ኮይነ ንብፃያ ባዱሪ ከቢድ ሓላፍነቱ ተሰኪማ ኩሉ ነገር ሕማሙ ገለመሊኡ እንዳወደቐ ክትሪኦ ከላ ኣጆኻ ኢላ ሞራል ክትህብ ትከናኸኖ ማዕረ ማዕሬና ልዕሊ ኩልና ኮታስ ትንፋሱ ህይወቱ his better half ዝነበረት ወላዲተይ ኣምና ሓሰን ናይብ ዕድመን ጥዕናን ይሃበልና። ንሳ እያ ዘላትና ሕጂ። ንዓ ርኢና ከዓ ንዑ ንርኢ። በቃ ንሳ እያ other face ናቱ። ንሳ እያ። እሱ እዩ ዘሎ። ክንደይ ዓመት ተመርዕዮም ነይሮም? ጽንሒ ኣብ መጽሓፉ ጠቒስዋ እንዴታ ናይ ዓረብ፣ ትግርኛ ኣይንበብክዋን ኩላ ግን ልክዕ ተርጒምዋ ኣሎ መስለኒ ኢንጂነር ጸጋይ። ንእሽተይ ከዕልለኪ ብዛዕባ ሌልኦም። ኮታስ ኣብ ሕርጊጎ ይፋለጡ እዮም። ስድራ ቤት ኢና ኩላህና interrelated ሕርጊጎ። Anyhow ኣብ ኩዌት ትመሃር ነይራ ኣደይ። ከምቲ ኩሉ ኤርትራዊ ጽሑፍቲ መግዛእቲ ጸሊኡ ስደት ኣብ ኣባውን ባዕሉ ኣብ ስደት ክመሃር ምስ ከደ ኣብ ኩዌት ትመሃር ነይራ ኣደይ። ናይ ትምህርታ ትቕጽል ነይራ። ኣብ መንበሪ ቤት ዓም መሓመድ ዓሊ ኣሚን፣ ስዉእ መሓመድ ዓሊ ኣሚን ኮይና ቤተሰብና እዩ። ቤተሰባ እዩ ንማማ ኮታስ ትምህርታ ተሰላስል ነይራ። ባባን ዓም መሓመድ ዓሊ ኣሚን ከዓ they're family friends. So ብዙሕ close friends እዮም ከዓ ነይሮም። So ይኸይድ እሞ ኣብቲ ገዛ ይርእያ፣ መን ምዃና ፈሊጡ ገሊፅዋ፣ ብሕብሪ ገፃ ገሊፅዋ። ሽዑ ይጅምር እቲ ፍቕሮም ኣብ መፅሓፉ፣ ኣብታ ናይ ዓረብ ብፍላይ ብዓረብ ክተንብቦ ከለኻ ከዓ ካልእ ኣለዎ ትርጉሙ። ፊሊንግ ሲ ትረኽብያ ኢኺ። ገሊፅዋ። ሽዑ ንሜዳ ከይዱ፣ እሱ ከዓ ብስራሕ እዩ መፂኡ ነይሩ። ኮታስ ብዝተፈላለየ ዓድታት ከዱ ነይሮም። ካብ ሜዳ ተመሊሱ ንሜዳ ኣርኪባቶ። ድሕሪ ክንደይ ሹር ኣይኮንኩን፣ ናይ ብሓቂ ፍቕሪ ነይርዎም፣ ተፋቒሮም እዮም ኣብ እዚ ደረጃ በፂሖም። ሽዑ ኣብ 1900 I think ድምፂ ሓፋሽ ኤርትራ ዝተመስረተትሉ መዓልቲ፣ እዚ ድምፂ ሓፋሽ ኤርትራ እዩ ዝብል ድምፂ ዝተቓልሐሉ መዓልቲ፣ ባባ "هذا صوت الجماهير الإريترية" ኢሉ ኣቃሊሑ፣ ምስ ዝፈትዋ ጓል ሄዋን ዘፍቀራን ብፀይቱ መጋድልቱ ኣዴና ኣብ ነሓሰ ናይ መርዓ ዝምድና፣ ኣብ ሕጋዊ ዝምድና ከም በዓልቲ ቤቱ ተቐቢሉ ገይሮም ማለት እዩ። ሽዑ ተመርዕዮም። ሻዕ መዓልቲ 79 እያ መስለኒ፣ ጌጋ ይኽልኣለ። ሚኒመም 40 years ኣለዎ ማለት። ሚኒመም 40 years እዩ ኣብ ሓዳር። ኮታስ እሶም እዮም ሓዳርን ክብረት ሓዳርን ክብረት ቃል ኪዳንን ዝፈልጡ፣ ንሕና ኣይኮንና እንስሳ። እዚኣ ክደ No, no, no. ኣርብዓን ገለን ዓመት መጓዕዝቱ ዝነበረት ከምዚ ኢሉ ሓሚሙ፣ እቲ ሞኑመንት ዝነበረ ኣብ ህይወታን ኣብ ህይወትናን እንዳ ዲተሪዮሬት እናኾነ ክመፅእ ከሎ ክትርኢ ከላ፣ እቲ ቃንዛ ኣብ ከብዳ ኣሲራ ሸጥ ኣቢላ መዓንጣ፣ ኣብ ግዜ ድኽመቱ፣ "من وراء كل رجل عظيم امرأة عظيمة" ክበሃል ከሎ፣ "Behind every great man there's a great woman" ክበሃል ከሎ፣ ነታ great woman ኮይና፣ ሕቖ ኮይና፣ ኣልያቶ፣ ኣልዒላቶ፣ ተኸናኺናቶ። ክብርን ዕድመን ጥዕናን ይሃቦ። ኣሜን። ዶ ትበለልኪ? ኣሜን። ዶ ትበለልኪ? That's it። እዚ ይመስል። ዒድ እንዳቐረበ እዩ ኸዓ። Thank you። And ኣውደ ኣመት እንዳቐረበ እዩ። እዚ ህዝቢ እዚ ሓላል ህዝቢ እዩ። እዛ መሬት እዚኣ ሓላል መሬት ናይ ብሓቂ እያ። ረመዳንን ጾም ኣርብዓን ኣብ ሓደ ግዜ ብሓንሳብ፣ ወላ ዒድ ተቐደመ ክልተ ሰሙን ግዜ ኣይኮነን። ብጣዕሚ ሓፂር ግዜ እዩ። ንክልቲኤን ሃይማኖታት፣ ንክልቲኡ ኣመንቲ ሃይማኖት፣ እዚኦም ህዝቢ እዛ ሓላል መሬት፣ እዞም ሓላል ህዝቢ ድማ ሰናይ ጾም ይግበረልና። ጾመ ልጓምና ብሰላም ይፈትሓልና። ኣውደ ኣመት ከም ወትሩ ብሓንሳብ ክነብዕሎ ኢና። ዒድ መጀመርታ፣ ሽዑ ድማ ፋሲጋ ብሰላም ዓመት ንዓመታ እንቋዕ ኣብዚ ኣብቅዓና ክብሎ ንፈቱ። ዘለኣለማዊ ዝኽሪ ንስውኣትና ኣብ ሜዳ ዝተሰውኡ እንድሕሪ ናጽነትን ዕድመን ጥዕናን ንኹሉ ተጋዳላይ፣ ህዝቡን ሃገሩን ተወፍዩ ደኺመ ከይበለ ዝሰርሕ ዘሎ፣ ሕድሪ ዘረክበና ሰሪሑን ዘስርሓናን ዘሎ ተጋዳላይ። ኮታስ እሶም ዋላ ሂሮስ እዮም፣ ኣይርድኦምን እዩ። ምስ ሓለፉ ኢና ንዝክሮም እምበር ከለዉ ሰለብሬት ኣይንገብሮም ኢና። ኩላቶም ክብርን ጥዕናን ድማ ምስጋናይን ድማ ንሚኒስትሪ ዜና፣ ንሚኒስተር የማነ ገብረመስቀል፣ ንሓለፍተይ ራፋኤል ጁሰፐ፣ ኣቦይ ንኽኣሊ ዕድል ዝሃቡኒ፣ ተጸመሙኒ፣ ክሳብ ሕጂ እውን ይጽመሙኒ ምስ ኩሉ ድሮባክስ ክብል ይፈቱ። ንሓይልታት ምክልኻል ኤርትራ፣ ንፕረዚደንት ኢሳያስ ኣፈወርቂ፣ ንኩላትና ዕድመን ጥዕናን ይሃብኩም፣ ደው በሉና። እሱ እዩ። I hope ካብቲ ናትኩም ትብዓትን ትምህርትን ኩሉ ወሪስና ተረከብቲ ሕድሪ ኮይንና ተወፋይነት ኣብ ዘለና ኣሊና ኤርትራዊ ኣብ ኩሉ ዘሎ፣ ኣብ ሃገር ዘሎ፣ ወፃኢ ዘሎ፣ ኣብዚ ዲና ክንህሉ፣ ብደገ ዲና ክንህሉ ብዘየገድስ፣ ኣብታ መሬትና ተኮይኑ ከዓ ዝበለፀ ኣብታ ዓድና ኣብዚኣ ውሽጢ ኣስመራ ኮይንና ተረከብቲ ሕድርኹም ይበለና፣ ኣኻእሎ ይሃበና። ይሃበና፣ ኣኻእሎ ይሃበና እዩ። ሕጂ ኣብ ረመዳን ዝቐነኹም ሰባት ዒድ ሙባረክ ክንብለኩም ንደሊ። እዚ ወደሓንኩም ካብዚኣ ምጭውቲ ከተማና ኣስመራ። ሰሰናዩ። ቻው። ሰሰናዩ። Thank you።